ኣውሳም ጆለሪ ቤት መሸጣ ወርቂ ኖ ሕጂ እውን ንሃገራውን ሃይማኖታውን በዓላት ተፈሲህኩም እትሕልፍሉ በብዓይነቱ ስልማት ወርቂ ኣዳልዩ ጆባ ይብለኩም። ዋርቕ ኣውሳም ጆለሪ ደሚቑ እንክረአ መን እዩ እሞ ሃነይነይ ዘይብለሉ? ኣብ ሃገር ኣሜሪካ ብመርመራ ላቦራቶሪ ብቕዓቱ ዘረጋገጸ፣ ኣብ ዕዳጋታት ዓለም ብጽርየቱን ጽባቒኡን ዝሻመውሉ ቀዳማይ ዓይነት ወርቂ እዩ። ካብ ኣውሰም ጆለሪ ኢና። ኣብ ዘዘለኹሞ ሃገር ኮንኩም ምስ ትእዝዙና፣ ኣብ ገገዛኹም ጥብ ከነብለልኩም ኢና። ብቁጽሪ 00 15 12 80 94 4 59 ደውሉልና። ኣውሳም ጆለሪ ቤት መሸጣ ወርቂ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ሰላም ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ዮውሃና መበል 34 ዓመት በዓል ናጽነትና እናበልና፣ ሄሎ ሓፍተይ ኣብዚ ጎደናና ጎደና ሓርነት ብኣዝዩ ምዉቕ ዝኾነ ናይ ካርኒቫል ሃዋሁ ኣብ ምሕላፍ እዩ ሰብ ዝርከብ ዘሎ። ሓፈሻዊ በዓል ናጽነት ከመይ ከም ዘሎ ቅድሚኡ ግን ሰላምታ ክትልግስ እሞ ሄሎ ሓፍተይ፣ ድሕሪኡ ንተኸታተልትና ዝተፈላለየ መደባት ኢና ሒዝና ቀሪብና ዘለና። ከመይ እዩ ዘሎ ምቅርራባትና? ከመይ ኣሎ ሃዋሁ እስከ ሄሎ ሓፍተይ? የቐንየለይ ኣሪ ሓወይ። ሰላም ኣብ ኩሉ ኩርናዓት ዓለም ትርከቡ ፍቱዋትን ክቡራትን ተኸታተልቲ ህድሞና ነባሪት። ኩሉ ሰሰናዩ ኩሉ ጸጽቡቑ ንዓኹም እንዳበልና፣ ከምዚ ትርእዩና ዘለኹም መዓልቲ ናጽነትና ኣብ ምብዓል ኢና ዘለና። ሎማዓንቲ ካርኒቫል እዩ ዘሎ። ኣብ ኣስመራ ኸዓ ኩሉ ሰብ ነዚ ክቡር በዓል እዚ ንምጽምባል ተውዛሕዛሕ እዩ ዝብል ዘሎ። ከም ትርእይዎ ዘለኹም መዓልቲ ናጽነት ኣሪ ሓወይ ኣብ ኣስመራ ጥራሕ ዘይኮነ ወይ ኣብ ኤርትራ ጥራሕ ዘይኮነ ኣብ ሽዱሽተን ክፍለ ዓለማት እዩ ዝበዓል ዘሎ። ሓንቲ ክፍለ ዓለም እውን ኣንታርክቲካ ሰብ ስለ ዘይነብራ እዩ እምበር ምተባዓለ ነይሩ እሞ። ንኹላትኩም ተኸታተልትና ደጊምና ደጋጊምና እንቋዕ ናብዚ ክቡር በዓል እዚ ብሰላም ኣብጽሓና። ኣሜን ኣሜን። መምህረይ መምህረይ ጽቡቕ፣ እንቋዕ ኣብቅዓና ሄሎ ሓፍተይ። መቸም ኣብ ውሽጢ ሃገር ጥራሕ ዘይኮነ ኣብ ውሽጢ ሃገር ናብ ወጻእን ህዝቢ ኤርትራ ነዚ ብረዚን ዋጋ ዝመጸ ናጽነትና ብልዑል ዝኾነ ኣኽብሮትን ብልዑል ዝኾነ ማዕርግን ኩሉ ምድላዋት ገይሩ ካብ ዝዓበየ ክሳብ ዝነኣሰ ብባንዴራ ኣወቂቡ። ምኽንያቱ ትርጉምን ርዝነት ናይቲ ናጽነትን ዝመጸን ብዝግባእ ስለ ዝርድኦን ስለ ዘስተማቕሮን ህዝቢ ኤርትራ ብሓፈሻ ኣብ ኩሉ ኩርናዓት ዓለም ከኣ ብምዉቕ ዝኾነ ስነ ስርዓትን ብኣዝዩ ደስታ ዝዓሰሎን ኣገባብ እዩ ዘሕልፎ። ስለዚ ዮውሃና ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን ዝርከብ ከም ዝትዕዘብዎ ዘለኹም ምዉቕ በዓል እዩ ዘሎ። ብዘይቀልዓለም ንበዓል ናጽነት ዝውክል ዝተፈላለየ መደባት ኣብ ዝተፈላለየ መዓልታት ክመጸኩም እዩ ካብ ህድሞና ነባሪት። ስለዚ ዮውሃና ክንብል ንፈቱ። ኣብ ዘለኹሞ ንመላእ ህዝቢ ኤርትራ ደጊመ ደጋጊመ ርሑስ በዓል ናጽነትና መበል 34 ዓመት፣ መስመርና ድርዕና ኣብ ትሕቲ ዝብል ቴማ እዩ ዝበዓል ዘሎ። ብጣዕሚ ጽቡቕ መሳጢ እዩ ዘሎ ሄሎ ሓፍተይ። ብትኽክል። ሕጂ ነዚ ዘሎ ካርኒቫል ንእሽተይ ተዓዚብና መደብ ኣለና እሞ ናብኡ ከነብል ኢና። ምሳና ሕበሩ። ጽቡቕ። ስለዚ ኢንተርቪው ክህልወና እዩ ሕጂ። ኣብ ዝተፈላለዩ ቦታታት እናተንቀሳቐስና እውን ነዚ በዓል እዚ ዝውክል ገለ መደባት ክህሉ እዩ። ስለዚ ነዚ ሎማዓንቲ ተዳልዩ ዘሎ መደብ ኣስመራና እውን ከም ትዕዘብዎ ዘለኹም ኩሉ ዞባታት ኣብ ቴሌቪዥን እውን ከም ትከታተልዎ ዘለኹም ኣብ መላእ ሃገርና ኣብ ዝተፈላለየ ኮማዊ ዳሳት ንበሎ፣ ኩሉ ከተማታትን ገጠራትን ከይተረፈ ብልዑል ዝኾነ መዓርግ እዩ ዝካየድ ዘሎ። ዮውሃና ንመላእ ህዝቢ ኤርትራ፣ ንጅግና ሓይልታት ምክልኻል ዋልታ ሃገር ድማ ነዚ ናጽነት እዚ ከነስተማቕር ዘብቅዐ ኩሉ ሓርበኛ ተጋዳላይ ኤርትራዊ ብሓፈሻ ዋርሳይ ክሳብ ሕጂ ዘሎ ወለዶ ድማ ዮውሃና ልዕሊ ዓቐን ንዕኡ ሄሎ ሓፍተይ። እዚ ናጽነት እዚ ንኸነስተማቕር ከኣ ኩሎም እቶም ዝሓለፉን ዘለዉ ብሳልኦም እሞኒ ንኹሉ ህዝቢ ኤርትራ እንቋዕ ኣብቅዓካ እንዳበልና ከምዚ ኣሪ ሓወይ ክገልጾ ጸንሐ ነዚ በዓል እዚ ዝገልጽ ዝተፈላለየ መደባት ኣብ ህድሞና ነባሪት ቀሪብናልኩም ኣለና። ናብ ናይ ሎማዓንቲ መደብና ከነብለኩም ኢና። ከምዚ ትከታተልዎ ዘለኹም ካርኒቫል ብኣዝዩ ውዕውዕ ዝኾነ መንፈስ ብልዑል ዝኾነ መዓርግ ንኹሉ ብሄራትን ንኹሉ ባህልን ብዝውክል ብዝተፈላለየ ስርሓት መላእ ህዝቢ ኤርትራ ኣብ ኩሉ ቦታታት ኮይኑ ውዕውዕ መንፈስ እዩ ዘመሓላልፎ ዘሎ። ስለዚ ናይ ብሄረ ዓፋር ትልሂት ኢና ንዕዘብ ዘለና። ሄሎ ሓፍተይ፣ ከመይ ኣሎ ሃዋሁ ናይ ካርኒቫል? ኣዝዩ ደስ ዝብለካ ፍቱዋት ተኸታተልቲ፣ ከምዚ ትርእይዎ ዘለኹም መዓልቲ ናጽነትና ብኣዝዩ ድሙቕ ኣገባብ እዩ ተጀሚሩ ዘሎ። ከምኡ ኢሉ እውን ክሳብ እታ መወዳእታ መዓልቲ 24 ቀዳም ማለት እዩ፣ ክሳብ ሽዑ እውን ብውዕውዕ ኣገባብ እዩ ክሓልፍ። ድርዕና፣ ሶሪ፣ መስመርና ድርዕና። መስመርና ድርዕና። ኣብ ትሕቲ ዝብል ቴማ እዩ ዝመሓላለፍ ዘሎ። ልዕሊ ኩሉ ካርኒቫል ዘሐጉሰካ ሄሉ ሓፍተይ፣ ዋላ ንኣሽቱ ቆልዑት ኣዝዮም እዮም ዝሃርፍዎን ዝብህግዎን ነዚ መደብ እዚ። ኦኬ። ስለዚ ሎማዓንቲ፣ ዕለት 19 ጉንበት፣ ሶኒ መዓልቲ ካርኒቫል መደብ ተሰሪዑ ውዕዉዕ ዝኾነ ኣገባብ እዩ ዝመሓላለፍ ዘሎ። ኣዴታት ብኣዝዩ ውቁብ ዝኾነ ሽፎን፣ ኣቦታት ምስ ምዕሩግ ክዳኖም ብኹሉ ብሄርን ሃይማኖትን ኣብ ሓደ ሰሚሩን ተጠሚሩን፣ ብሓፈሻ ኩሉ ዝምልከቶ ኣካል ድማ ኣኽበርቲ ጸጥታ ንበል፣ ኩሉ ንዕኡ ንምምዕራግ ብልዑል ዝኾነ መዓርግ ኣብ ምምሕልላፍ ይርከብ ኣሎ። ዮሃና ንመላእ ህዝቢ ኤርትራ። ዮሃና። ከምዚ ንዕዘቦ ዘለና ናይ ብሄረ ዓፋር ኣብ ምክትታል ንርከብ ኣለና። ኣዝዩ መሳጢ ዝኾነ ትልሂት ኢና ንዕዘብ ዘለና። ዮሃና ንመላእ ህዝቢ ኤርትራ። ዓሽ። ምዕሩግ። ሓንሳእ። ኣቡበከር! ኣቡበከር። ኣባ ዓርከይ! ኣቡበከር። ዮሃና። ሄሎ ሓፍተይ። ሄሎ፣ ምስ ናይ ብሄር ዓፋር ኣድያ ስዕስዕ። ሄሎ ሓፍተይ፣ ከምዚ ንዕዘቦ ዘለና ብኩሉ ብሄራት ብልዑል ዝኾነ መዓርግ ትሽዓቲኤን ብሄራትና ነናተን እቲ ትልሂት ኣብ ምንጽብራቕ እየን ዝርከባ ዘለዋ። ኣብዚ ከምዚ ንኣሽቱ ወለዶ ኸኣ። ተምሃሮ ንኣስታት ክልተ ወርሕን ፈረቓን ክለማመዳ ድሕሪ ምቕናይ ኣብቲ መዓልቲ በጺሐን ኣለዋ እሞ ንመላእ ተኸታተልትና ዮሃና፣ ንሳተን እውን እዘን ተምሃሮ እዚኤን እውን ክብሪ ይግበአን እዩ። ናይ ብሓቂ። ነዚ በዓል እዚ ንምንጽብራቕ ወይ ከዓ ንምድማቕ ንክልተ ወርሕን ፈረቓን ከም ዝበልክዎ ከይደኸማ ንጎን ከይደኸሙ፣ ልክዕ ኩሎም ከይደኸሙ ከይደኸማን ንጎን ምሸትን እንዳሰርሑ እዮም ናብዚ በጺሖም ዘለዉ እሞ ዮሃና ክንብል ንፈቱ። ከም ትሪእዎ ዘለኹም ናይ ኩሎም ብሄራት ኣዝዩ ነዊሕ እቲ ካርኒቫል ክሳብ ናይ መወዳእታ ኣብ ታሕቲ ማለት እዩ። ኩለን ብሄራት ነናተን ዘንጸባርቕ ባህልን ልምድን ሳዕስዒትን ሒዘን እየን ቀሪበን ዘለዋ እሞ ጽቡቕ። ተኸታተሉ። ኣዝዩ መሳጢ ብሄረ ዳዊት። ብሄረ ዳዊት። እታ ሓንቲ ብሄረ ትግርኛ ከምዚ ንዕዘቦ ዘለና ኩሉ ኣልባሳቶምን እቲ ዘድሊ ዋልታ ንበሎ፣ ጭማራ ንበሎ፣ እሞ ከዓ ልዕሊ ኩሉ ዘሐጉሰካ ከምቲ ተደጋጋሚ ጠቕስናያ ንኣሽቱ ተካእቲ ነቲ ባህሊ ንምዕቃብ ራእያ ካብ መሳርሒታቱ ኣትሒዝካ ኣዝዩ ደስታ ዝፈጥር ካርኒቫል እዩ ዘሎ። ሳዕስዕ፣ ሳዕስዕ መፀ። እስከ ደሞ ተወዳኢ ንመዛ። ከሐጉስና። በየን ገፀይ፣ ከምዚኦም ናበይ ክኸሎ? ኣለል፣ ኣለል፣ ኣለል። ላሙከይ። ላሙከይ፣ ከመይ ቀዳ? ምምሕዳር ኣባሻውል። ኣባሻውል። ፈሪተከ። ከመይ ኣሎ ትርኢት? ኣሪፍ፣ ኣሪፍ እያ። ከመይ ኣሎ? ዝፈረይ ደቅና በቃ ገለ ዓይነት፣ ገለ ዓይነት። ቀሊተ ሽኮር። ወላ ሓንቲ። ወዲ ከዲት ዓርከይ፣ ከመይ ኣሎ? እዚኦም ዳርጋ ኩሎም ንስኻ ዘፍረኻዮም ኣብ ናይ ትልሂት እዮም። ብኸበሮ ምህራም ኣብ መርዓታት ወናማት። ሕጂ ኸ ከመይ ኣሎ ካርኒቫል ወዲ ከዲት ዓርከይ? ብጣዕሚ ጽቡቕ። ሄሎ፣ ሄሎ፣ ኣሪ ሓወይ። እዋ። ንዓመት ኣብዚ እዋን። ኣሜን። እዋ። ብዙሓት ተካእቲ ኢኻ ዓሊምካ እዋ። ኣብቲ ናይ ባህላዊ ትልሂትን ሳዕስዒትን። ብሓፈሻ ብቕዓቶምን ዓቕሞምን ኣብቲ ባህላዊ ስራሕ ከመይ ትግምግሞ? ዋ፣ ናይ ሎሚ ዓመት እንድዒ ዝበለጸ ኮይኑ ይስምዐኒ። ዘይካነ ኣብቲ ሞያና ኣጽኒዖም ባህልና ከምዚ ገይሮም ዓቂቦም ከውርሱ ከለዉ ኣነ ሓጎሰይ መግለጺ የብሉን። ንስኻ ኸዓ ኣውዲስካዮም ንዕኦም። ናይ ብሓቂ ደቅና ከምዚ ኢሎም እቲ ሕግን እቲ ባህልን ምሓዞምሲ ብጣዕሚ ሓጎስ እዩ ንዓይ። የቐንየልና። ዋ፣ ዓቂቦም የቐና፣ ንሕና ኸዓ ፍርያትካ እዮም ኣብ ዘለዉ እዋ፣ ዘይሓበይ። እዋ፣ የቐንየልና። ዓመት ከምዚ እዋን። ኣሜን፣ ወዲ ከዲት። የቐንየልና፣ የቐንየልና። ዮሃና፣ ከምዚ ክጠቕሱ ዝጸናሕና፣ ከምዚ ክጥቀስ ዝጸንሐ፣ ፍቱዋትን ክቡራትን ተኸታተልቲ፣ ከም ትዕዘብዎ ዘለኹም፣ ኩሉ ባህላዊ ንጥፈታትን እቲ መደባትን፣ ብከምዚ ዝበለ ስነ ስርዓት ኣብ ምክያድ እዩ ዝርከብ ዘሎ። ጽቡቕ። ከም ዝከታተልዎ ዘለኹም ናይ ትሽዓቲኤን ብሄራትና እዩ። እንተኾነ ግን ግዜ ናብ ካልእ ስእሊ ስለ መደብ ዘለና ቁርጽ ቁርጽ ኣቢልና ኢና ንርእየኩም ዘለና፣ ፍቱዋትን ክቡራትን ተኸታተልትና። ግን ከም ትርእይዎ ዘለኹም ኩሉ ሰብ ብፍሱህ፣ ብሓጎስ፣ ኩላቶም ካብ ዓበይቲ ንኣሽቱ፣ ኩሉ ሰብ ዝሳተፎ ዘሎ መዓልቲ ናጽነትና እዩ እሞ፣ እንኳዕ ናብዚ ክቡር መዓልቲ እዚ ብሰላም ኣብጽሓና። ንስኹም እውን ኣኣብ ዘለኹሞ ኮንኩም ነዚ ኣሜን። ክቡር መዓልቲ እዚ ክትጽምብልዎ ብኽብሪ ንሕብረኩም። ጽቡቕ፣ ዮሃና ንመላእ ህዝቢ ኤርትራ ኣብ ውሽጢ ሃገርን ኣብ ወጻእን፣ ልዕሊ ኩሉ ድማ ንጅግና ሓይልታት ምክልኻል ዋልታ ሃገር እንኳዕ ናብ መበል 34 ዓመት በዓል ናጽነትና ኣብቅዓና። ስለዚ ሕጂ ናብ ካልእ መደብ ክንሰግር ኢና። የቐንየልና፣ ኣኣብ ዘለኹሞ ርሑስ ቅንያት በዓል ናጽነት። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ናጽነት ፈለግ እያ፣ ናይ ሰላም መሰረት፣ ፈላሚት ናይ ኩሉ፣ ናይ ስራሕ ኣብነት፣ ናይ ስራሕ ኣብነት። ናጽነት፣ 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 ናጽነት እያ ክብረት። ንተኸታተልትና ክሳብ ሕጂ ናብ መን ምዃንና ኣይሓበርናዮምን ኣለና። ብሃንቀውታን ብሃረርታን ነዊሕ ሰዓታት ወይ ድማ ነዊሕ ደቃይቕ ኢና ጠጠው ኣቢልናዮም ዘለና። ናብ መን ኢና ንኸይድ ዘለና? እንታይ እዩ ዘሎ መደብና ሎማዓንቲ? ኣሪ ሓወይ፣ ናይ ሎማዓንቲ መደብና ነዚ ክቡር በዓልና ክውን ንምግባር ምስ ሓንቲ ክብርቲ ወላዲት ኢና ክንውዕል መጺና ዘለና። እዛ ወላዲትና ዝሓለፈ ግዜ ኣብ ስቱድዮና ብምዕዳም ቃለ መሕተት ጌርናላ ኔርና። ዛንታ እቲ ዝሓለፈቶ ናይ መግዛእቲ መከራ፣ ግፍዕን ከምኡውን ንኣሕዋታ ማዕረ ክንደይ ከመይ ገይራ ኣሰሊፋን ኣሳቲፋ ኣብቲ ናጽነት ኤርትራ ንምምጻእን እዛ ሓርበኛ ኣደ፣ ጅግና ኣደ። እወ፣ ጅግና ኣደ እያ። እዛ ክብርቲ ወላዲትና እዚኣ ሽሕ እኳ ካብ ከርሳ ዝወጹ ውሉድ ተዘይሃለውዋ፣ ንሕና ኣለናልኪ ክንብላ ኣባላት ህድሞና ነባሪት ምሳኣ ንኸነውዕል መጺና ኣለና። ክብርቲ ወላዲትና ማማ ገነት ገብረእግዚኣብሄር እያ። ከምቲ ዝሓለፈ ግዜ ኣብ ስቱድዮና ምሳና ዝወዓለት፣ ሕጂ ከኣ ንሕና ኣብ ቤታ ኣማሙቕ ኣቢልናዮ ነዚ ክቡር መዓልቲ እዚ ምሳኣ ክነውዕል መጺና ኣለና። ኣሪ ሓወይ፣ ብጣዕሚ ጽቡቕ፣ ማማ ኣዝዩ፣ ገነት እያ ክትከውን ኣዝዩ ጋሻና። ብጣዕሚ ደስ ዝብል። ሄሎ ሓፍተይ፣ በጠቓላሊ ክረአ ከሎ ኩለን ኣዴታት ኤርትራ መቸም ንኹሉ ህዝቢ ኤርትራ፣ ብሓፈሻ፣ ማዕረ ክንደይ ነቲ ሰውራን ነቲ መግዛእትን መኪተንኦ፣ ደቀን ኣቃሊሰን ኣሕዋተን ከምዚ ክጥቀስ ዝጸንሐ፣ ብቐንዱ እውን እተን ጓል ኣንስተይቲ ኤርትራዊት ኣብ ሰውራ ኤርትራ ዘበርከተቶ ኣበርክቶ ቀሊል ኣይኮነን። ሓፋሽ ውድብ ኮይነን ክንደይ ስራሕ ዝሰርሓ ጀጋኑ ኣዴታት እየን ዘለዋና። ብኹሉ ተቓሊሰን ዘቃልሳ ጀጋኑ ኣዴታት እየን እሞ፣ ስለዚ ሕጂ ምስዛ ክብርቲ ኣደ መቐጸልታ ናይቶም ኩሎም ደቃ ኣብዚ ከባቢ ዘለዉ ንሕና ከኣ ምስኣ ንኽንውዕል ንህድሞና ወኪልና። ስለዚ ኣደ ብዙሓት ኣደ ጀጋኑ እያ እሞ እስከ ንከታተልዎ። ሕራይ ንኺድ። ደሓን እየ፣ ሄሎ ሓፍተይ። ሕጂ ኸኣ ናይዚ በዓል ናጽነት እስታይ መመሊሰ ሓይሊ ድውስኽ። ሄሎ ሓፍተይ፣ እዚ ኣጽኒዕኽያ ኢኺ እዛ ገዛ። ኣሪ ሓወይ፣ እዚኣ እያ እታ ገዛ፣ ኣጆኻ። ጽቡቕ ጌርኪ ኣጽኒዕኽያ። ቤት፣ እተው። መርሓባ፣ መርሓባ ማማ ገነት። ዋይ፣ መርሓባ እዞም ደቀይ መጺኩም ዲኹም? ኣብ ቆጸራና፣ ኣተተይ ደኣ ሸከመኩም። ኩሉ ነይሩ እንዲ እዞም ደቀይ። ሸኸም የብሉን። ዋይ፣ ከመይ ቀኒኺ? ከመይ ቀኒኹም? ዴና ገነት፣ ከመይ ቀኒኺ? እግዚኣብሔር ይመስገን። ርሑስ በዓል ናጽነት። ኣሜን፣ ከመይ ኣለኹም? ከመይ ኣለኹም? ማማ ገነተይ፣ ከመይ ቀኒኺ? ርሑስ በዓል፣ እንኳዕ ኣብጽሓና። ኣሜን፣ ከመይ ቀኒኺ? ከመይ ቀኒኹም? እግዚኣብሔር ይመስገን። መስገን ኣምላክ። ደሓን ዲኹም? ከመይ ቀኒኹም? ዋይ። ኣንቲ ሄሩ ጓለይ፣ ኣንቲ ዕረ፣ እዚ ኩሉ ተሸኻኺምኩም መጺኹም? እንታይ ሸኸም ኣለዎ፣ ዋይ። ማማ ገለ ኩሉ ተቐሪቡ እዩ ጸኒሑና። ተቐሪቡ ጸኒሑ። ክብረት ሃብኩም ዘም ደቀይ። ክብረት ሃብኩም ዘም ደቀይ። ርሑስ በዓል፣ ርሑስ በዓል። ኣሜን ኣሕቢሩ። እሺ በሉ። ግርም። ጸኒሐ ሪኣ ዘን ኣዴታትና። ኣይ፣ እዞም ደቀይ። ውሕልነት። ክብረት ሃብኩም፣ ክብረት ሃብኩም። ርሑስ በዓል፣ ርሑስ በዓል። ኣሜን፣ ርሑስ በዓል። ንዓመታ እዚ እዋን ብሓጎስ ብሰላም እዞም ደቀይ። ኣሜን፣ ኣሜን፣ ኣሜን። ማማ ገነተይ። ክብረት የቐንየልና። እሰይ፣ ዕልልታ ሄድና ሓፍቲ፣ ዕልልታ። ኣብጽሓና ናብዚ ክቡር በዓል። ኣሜን፣ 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 ኣሜን። ደቀይ። በሉ ኮፍ በሉ። ሕራይ ማማ ሕምባሻ ገነተይ። ዘሎ ገለ መዓት ወግዒ እዞም ደቀይ። መዓት ወግዒ፣ መዓት ወግዒ እዞም ደቀይ። ክብረት ይሃብኩም። ኮፍ በሉ ዘጓለይ። ሕራይ፣ እሺ። ኮፍ በሉ የለ። ናጽነት፣ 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 ናጽነት እያ ክብረት። ናጽነት፣ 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 ናጽነት እያ ክብረት። ገነት እናሰተና ከምቲ ኣቐዲምና ዝበልናዮ እወ። ኣነ እታ ሽሮ እንድያ ካብ ትማል እንዲኺ ነጊርክኒ፣ ሽሮ ናይ ማማ ገነት እንዳበልኪ ኢኺ ካብ ነዊሕ እንዳወዓዋዕክለይ መጺኺ። ነዚኣ እውን ተዳሊናላ ኣለና። ኣብታ እውን ኣለዋ። ኣሪ ሓወይ፣ ሕጂ ንማማ ገነት ብዙሕ ኣይነድክማን እንዲና፣ እታ ቡን ኣነ ክሕዛ እየ። ጽቡቕ። ደሓር እታ ሽሮ ንሳ ትገብረልና። እንታይ ጽቡቕ፣ ኣነ ገበረት? ከዓ ገለ ቀራረባ ንኣሽቱ ስቤዛ ኣለዋ። ማማ ገነተይ ቡን ባዕለይ ይገብረልኪ እየ። ወይለይ፣ ወይለይ፣ ወይለይ። ሄሎ ሓፍተይ ኣንበሳ። ማማ ገነተይ። ዋይ፣ ሄሎ ሓፍተይ ኣንበሳ። ሕጉስክኒ። ኣቤተይ። እኮ። ዋይ። ኣየናይ ኮይኑ እዚ? ናይ ቁርሲ ቡና ኢና ሒዝና መፂና። ሄሎ። እዚ ሕዚ ንበሪ ማማ ገነተይ፣ ንበሪ፣ ንበሪ፣ ንበሪ። ኣናብሩ ዘም እኮ። ኣራንሺ በዓል ናይ ኣደ ክትገብረኒ። እወ፣ ናይ ኣደ። በረኸት ዘለዎ። እወ፣ ናይ ኣደ። ጽቡቕ። ከመይ ኣሎ በዓል ናጽነት? ጽቡቕ፣ ክብሩ ይስፋሕ መድኃኔዓለም። ጽቡቕ ሃዋሁ ናይ በዓል ናጽነት ከመይ ተሕልፎ? ኣብዚ ምስ መተዓብይቲ፣ ምስ ጎረባብትኺ፣ ብሓፈሻ ኩሉ፣ መተዓብይቲ እኳ እወ። ብዙሓት የለዋን፣ ግን ኮይኑ ደሓን እዩ፣ ጽቡቕ እወ፣ እዩ። እወ። እግዚኣብሔር ይመስገን። ቆልዑት ማዕረ ክንደይ ዝተማቐርዎ? ሕጂ እዚ ብዕድመ፣ እወ፣ እወ። ንሕና ኣብ ደገ ምስቲ ምዕባይና ዳርጋ ተሓዲሱና እዩ። እወ፣ እቲ ግዜ እናተቐያየረ። ኣብዚ ስለ ዘይነበርኩ ሕጂ እየ መፂአ። እወ፣ እወ። መዓስከር ስለ ዝነበርኩ፣ ካብኡ እወ። ናብዚ ሕጂ እየ መፂአ ቀይረ። ጽቡቕ። ኣብቲ ዝነበርክዮ ቦታ ከመይ ነይሩ በዓል ናጽነት? ከመይ ተሕልፍዎ? እሱ ደኣ እሞ። እሱ ደኣ ነብሲ እዩ፣ ከይርስዖን እየ። ፍሉይ ተዘክሮ እዩ። እንታይ ተዘክሮ ኣለኪ ማማ ገነተይ? ኣብኡ ኣብዚ ዝነበርክዮ? እወ፣ እወ። ኣብቲ መዓስከር። ሓዘን ይኹን ሓጎስ ይኹን ኩሉ ብሓደ እያ። እወ። ሰብኣይኪ፣ ሰበይትኺ። እወ። ብጣዕሚ ደስ ዝብለካ። ፍቕሪ ኣለዎ ውላድና። ሕጂ በዓል ክኸውን ከሎ ኩላትና ንሰርሕ። እወ። ሰዓት 11 ደቅና ይኣትዉ ምስሑ። እወ። ንሕና ምስ እሶም ምስ ተመስሑ ኣብ ፋዱስ ከኣ ንሕና ንምሳሕ። ቅድም ንኣሽቱ ድሓር ዓበይቲ። ቅድም ንሶም። ደደቅኽን ሒዝክን ትመጻ ዝበሃሉ ብጥሩምባ እዮም ዝንገራ። እወ። ደደቀን ሒዘን መጻ። እወ። ተመሲሖም ምስ ወድኡ እቶም ዓበይቲ ካብ ክንዳኹም ከኣ ንዓና የምስሑና። እኮ፣ ትምስሒ፣ ትድረሪ፣ ጓይላ ሆይ ክትብል ትሓድር በቃ። እወ። ብድሮ በዓል ናጽነት ድዩ ዝኸውን እዚ? እስከ ምናልባሽ ነታ ቀዳመይቲ መደብ ዘይተኸታተሉ ተኸታተልትና ከይህልዉ፣ ኣበየናይ መዓስከር ኢኺ ነይርኪ ማማ ገነት? እቲ ዝነበርክሉ ቦታ እዚ ክትዕልልና ጸናሕኪ፣ በዓል ናጽነት ብውዕዉዕ ወይ ድማ ብሙቕ ዝኾነ ኣገባብ እዩ ዝሓልፍ ነይሩ ኢልክና እሞ፣ ኣበይ እዩ ነይሩ እቲ ቦታ መዓስከር? መዓስከር ኣውገት እዩ። መዓስከር ኣውገት፣ ጥቓ እንዳ መጓዓዝያ ዘሎ፣ ከባቢ ሓሊበት። ከባቢ ሓሊበት ዘሎ ማለት እዩ። እወ። ጽቡቕ፣ ከመይ እቲ ሃዋሁ ነይሩ እስኪ? ዋ፣ ጽቡቕ ፍቕሪ ኣለና፣ እግዚኣብሔር ይመስገን፣ ስጋብ ሕጂ። እወ፣ ክሳብ ሕጂ ንግደት ትኹን። ኣነ ይናፍቖ። እወ። ብፍሉይ ዶ ካብ ዝነኣሰ ክሳዕ እቲ ዝዓበየ ዶ የስተማቕርዎ? ኣነ እዚ ተወሊደ ዝዓበኹሉ፣ እወ። ካብዚ እሱ እየ ዝናፍቕ። እኮ። ናይ ሓባር ህይወት እዩ ካብኡ። ህይወት። እወ። መጀመርያ 93 ክንኣቱ ንፈራራሕ ነርና፣ ኣብቲ ገዛ ክንኣቱ ከለና። እዋ። ኣምቦ። ስለ ዘይተለማመድኩም። ስለ ዘይተለማመድና ኩላና። እዋ፣ እዋ። ኣጋጣሚ ሰብኣይ ገዛ ከጽርስ፣ በስ ደገ ኮይኑ ገዛ ከጽሪ ኢሉ ወጺኡ ምስ ወጸ፣ እዋ። እቶም ቆልዑ መጺኦም ሰልዲ ሃበና ኢሎም። ንምንታይ? ማልያ ክንገዝእ፣ እዋ። ኩዕሶ ክንጸ-፣ ኣይትልምኑን ኢኹም፣ ምሸት ኣቦኹም ሒዝኩም ትመጹ፣ ኣዲኹም ሒዝኩም ትመጹ ኢሎም። እዋ። መጺኦም፣ ሽዑ ነዞም ቆልዑ ባዕለይ ከምህሮም እየ፣ ስፖርተኛ እየ፣ ምሁር እዩ፣ ፓስትሬታ። ሕጂ ባዕለይ ከምህሮም እየ፣ ንስኹም ሰልዲ ሃቡ፣ ከናቴራኦም ግዝኡሎም። ትምህርቲ ብነጻ ባዕለይ ከምህሮም እየ። ዋ፣ ዋ፣ ኣብዚኣ ከለና በሉ ይብሉ ኩላቶም። ማይ ሽግር ኣለና፣ ማይ ከነምጽእ፣ ሕራይ ደሓን ሰብ ንቖጽር ካብቶም ስንኩላን ኣሕዋትና። እዋ። ማሕበር ንጀምር፣ ሕራይ። ማሕበርና ሕጂ እቲ ዝዓበየ ኣሎ። እቲ ዝዓበየ ማሕበር ኢና ኣብ መዓስከርና ዘሎ። እዋ። ኣሕዋትና ኩሉ እኒኤና፣ እግዚኣብሔር ይመስገን ፍቕሪ ኣሎ ማለት። ስለዚ ዝኾነ ውራያት ይኹን መርዓ ይኹን ክኸውን ከሎ ርእሱ ዝኸኣለ መዓስከር ኮይኑ፣ ብሓንሳብ። እቲ ፍቕሪ ማዕረ ክንደይ እናተዋ-፣ ክርስትያንና ኩላትና ብሓደ ኢና። በዓል ናጽነት ብዝለዓለ መልክዑ ክመጽእ ከሎ ምኻ ዋላ በዓል ናጽነት በቃ ብሓባር ኢና። ኩሉ ሃገራዊ በዓል ብሓፈሻ። ሃገራዊ በዓል። እቲ ልዕሊ ኩሉ ደስ ዝብለካ ከዓ እቲ ክልቲኤን ሃይማኖታት ከዓ ብሓደ ተጠርኒፈን ኩሉ ነገር ብሓንሳእ ዝገብርኦን ምዃነን ከዓ ኣዝዩ ደስ ዝብለካን የኹርዓካን ማለት እዩ። እቲ ምውርራስ ተመክሮ ናይቶም ንኣሽቱ ከዓ፣ ምክንያቱ ካብ ዓበይቲ ተጋደልቲ፣ ካብ ዓበይቲ ኣያታት፣ ካብ ዋርሳይ ሪኦም ነቲ ብውዕዉዕ መንፈስ ክካየድ ዝፀንሐ ወይ ድማ ዝነበረ መደብ እንዳረዓምዎ ይኸዱ እሞ ብኡ ጌርካ እቲ ባህልን እቲ ሃገራውነትን ማዕረ ክንደይ እንዳሰረፀ ይኸይድ ኣብኦም። እቲ ፍቕሪ ዝወሃሃዱ ኣብ ነንሕድሕዶም ከዓ ዝዓበየ ነገር፣ ዝበለፀ ነገር። ከምዛ ትዕልና ዘላስ ፍቕሪ ስለ ዘሎ እዩ ናፊቕክዮ ነቲ ቦታ። ካብቲ ተወሊዳ ዝዓበየትሉ ዝነበረትሉ። ቀሊል ኣይኮነን። ብጣዕሚ ፅቡቅ እዩ። ፍቕሪ ኣለና። ፅቡቅ። ፅቡቅ። ኣራይ ማማ ገነተ። ንዓኺ እውን ቅድሕ ደኣ ኣብለ ክነፅምኣኪ ኢና ክነዕልለኪ። ብርጭቕ እውን ንኸይትፀምኢ ኣምፂና ኣለና ኩላ። ኣነ ኢልካ ኢኻ እዛ ብርጭቕ ኣምፂእካ ዘለኻ። ዋ ዋ ዋ፣ ዓጀባ ማማ ገነተይ ሓዝበሊ። መርሓባ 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 የላ ሓፍተይ። ኣራይ ኣራይ ብፀጋሚ። ኖ ኖ ኖ ኖ፣ ብየማናይ ተንከሽክሽ ስለ ዘለኺ እኮ። ሄሉ ብክልቲኡ እያ ተንከሽክሽ፣ የማንን ጸጋምን ብኩሉ። ጽቡቅ ብርጭቕ እኮ። ብርጭቕ ደንጊኻና ኣሬ። እዚ ኩሉ ኣፍና መዋዕውዕ እኮ እየ ድገብረላ ኣለኹ። ጽቡቅ ዶ እዛ ብርጭቕ? እኮ ሄሉ ሓፍተይ ጽንሓኻ ክመልሰኪ እየ። ግደፍ ሕጂ ሳበና ደኣ። ጽቡቅ ጽቡቅ ጽቡቅ። ኣስሚዕካያ። እና ወ ምዛ ፀሓይ ዘላ እዚኣ ዋዕ ተተርክሰ። ጠለስ ተብለና እምበረ። ኣሬ ሓወይታ ትፈትዋ። ኣይ እስከ ሙቐድም ንማማ ገነተ። ኣነ ይዕጠነ እየ። ተኸታተልቲ ከምዚኣ ገይረ ዝፈትዋ የብለይን ማማ ገነተ። ልዕሊ ቡን ምስታይ ንተኸታተልትና ከዓ ልዕሊ ቡን ምስታይ ከምዚኣ እየ ዝፈቱ። ምጭናው። ጓለይ ከዓ ከምኣ ለሚዳ። ናትካ። ኣችኒ ኣችኒ እንዳበለት ከምዚኣ ገይራ ከዓ። እዋ የላ ሓፍተይ በሊ ብርጭቅ ከዓ ሰዓት ኣኺላ ኣላ። ዋ ደንጊኻና እንዲ ኣሬ። ጽቡቅ ረኣይ ንበሊ። ዋ ኢዳ በዛ ኻራ። ዋ ኣነ ኺላ እንዴ። ኣለካ ድዩ ተመክሮ? ብርጭቕን ዱባን ዝኽእለን ሰብ ጥራሕ እዩ ዝኽእለን፣ ዝኾነ ሰብ ኣይቆርፀኒ። በዚኣ መቸም ክቆርፃ እየ ትብለኒ። ሓፍተይ ከመይ ዓይነት ጠባሓይ ድየ? ከመይ ዓይነት ጠባሓይ ድየ ማማ ገነተይ? ከይትሓፅረኒ እንዲኺ። ልክዕ ኣብዚኣ ወዲአ ኣለኹ ተዓሚተ። ኣሽንኳይ ቋሕ ኢለ ተዓሚተ እታ ልክዕ መስመር ረኽባ። ንሓመት ዓባይ ትሕሸካ። ሓፍተይ ከሰንብደኪ ኢለ እምበር እዚኣ ቀሪበ እየ። መዕለሊ ክንረክብ። ዱባን ብርጭቕን ከቢድ። ረይ ረይ። ኣሎ ተመክሮ። እኮ ሳውንድትራክ ከማን ኣሎ የላ ሓፍተይ። ንፊልምታት ክንጥቀመሉ ኢና እቲ ሳውንድትራክ። እኮ ማማ ገነተይ እኮላ። ሕጂ ፍርቃ ጥራሕ ክንጥቀመላ ኢና ድሓን፣ ፍርቃ መታን ከይትበላሸወና። ሰሙን እያ ገይራ መሪፀ እየ ኣምፂኣ። ፍሉይ ዓሚል ኣለና። ካብተን ግራቱ ኢና ነምፀን ፅሩይ ማይ ደስትየን። ኣሬ ሓወይ እዚኣ እንታይ ትዝክር? ኣብ እንዳ ተዋሳኢት ንግስቲ ሃብተ እንዳ ቲቲ ዝኸድናዮ። ዋ ቲቲ። እንታይ ጌርና ነርና ክንወቅጥ ከለና ቡን? ዋ ዘመናዊ ማሽን። ዘመናዊ ማሽን። ዘመናዊ ማሽን። ኣብዚኣ ግን እታ ባህላዊት እያ ዘላ። እኮ ዲግ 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 እንዳበልና እኮ ዋይ ከምዚ እንዳ ስጋ ደለኹ ዶ ኮይኑ ይስምዓኪ ኣሎ ማማ ገነት? ቀይሓ እንድያ ቀይሓ እንድያ። እኮ ሕጂ ኣብ ሰለስተ ክንገብራ ኢና እዚኣ። እዚኣ ደሓን ትኣኽለና እያ። እዚኣ ኣብዛ ላዕሊ ከነጽንሓ ኢና። ንኹሎም እዞም መሳርሕትና ካሜራማንና ከዓ መስመር ጋሕቲ። ኣረ ሓወይ። ኣቤት። ባጽዕ ትብላ ኣለኻ፣ ባጽዕ እንድያ ተወሊዳ። ወይለ ዋይ ዋይ ይቕሬታ፣ ኣብ ሜዳኺ ኣብ ሜዳኺ ማማ ገነተይ ኣብ ሜዳኺ ሕቶ ሓቲተ። ባዕላ ጓል ባጽዕ። ዋ ይቕሬታ እዚ ደኣ ሪኢኻ። ውይ ሽዓ ብመገሻ እታ ዝሓለፈት መደብ ስለ ዘይነበርኩ ኣብ ስቱድዮ ብኸምኡ እዩ ብዙሕ ሓበሬታታት ሓሊፉኒ ጸኒሑ። ስለዚ ደጊመ ማማ ገነተይ ይቕሬታ ክብል ፈቱ። ቢያትና መሊኣ ኣላ። እዚኣ ትጽንሓልና ንውስኻ ኢና። እሺ ሓዝ በል እስከ ማማ ገነተይ። እዛ ፐላሶ እዛ ትሕሸኪ። ብርጭቕ ንፈላልየን ኢና። ቪላ ሰርቪስ ግራውንድ ፕላስ ዋን እንዳበልና። ኣረ ንዓይ ክንታይ ኢኻ ክትበኒ? የላ ሓፍተይ ንዓ ግራውንድ ፕላስ ዋን ብርጭቕ እዚኣ ትበቂ። የለ ሽኮር ደሓን ወዲ እሞ ንካሜራ ማናዊ ክትሕዞም እየ። ስወዳእኩ ዳ። ካሜራማን፣ ካሜራማን፣ ካሜራማንና። እስከ፣ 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 እስከ። ደሓን፣ ደሓን። ጽቡቕ ገይሩ ክስእል መታን ጽቡቕ ገይሩ ክስእለና፣ ከጸብቐና፣ ነጋሲ ሓወይ፣ ኣብዚኣ ኸኣ ቤንጂ ሓወይ ኣሎ። ኣኺለክ እንዴ? ንምኹላስ ዲኺ? ዋይ፣ ጽንሕ እንዶ። በዚኣ ተኾሊሳ። ተቐዲመ ደ? ዋይ፣ ዋይ፣ ዋይ። እዋይ ቴክኒክ። ሓለዋ ምሲለ ቆሪፀ። ሓለዋ ምሲለ ቆሪፀ። እዋይ ቴክኒክ። ሓሾኽ ነብሎ ኸኣ ንሕና ኸኣ። ዝብል ጎደሎ ምሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም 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 ነዚ ዓወት ድግም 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 ወይ ነዚ ታሪኽ ድግም። ሄላ ሓፍተይ፣ ከመይ ኣሎ ምቅርራባት ናይ ቡን? ጽቡቕ። ሽሮ ከም ማማ ገነት ድያ ባዕላ ክትሰርሓ ዋላ ሄላ ሓፍተይ ክትቅጽል እያ ኢኺ? እንታይ ይሕሸና፣ ናይ ኣደ ዋላ ዝበልካዮ? ደሓን። ሳቡን። ሽሮ ናይ ማማ ገነት እንዳበልክም መዋዓውዕ እዚ ኩላ ካብ ዓንተወይ ከምኣ ኩለካ ውዒለ። ሽሮ ሕጂ ንበልዓ ኣነ ሳሚና ኣይተመሳሕኩን መጽእ። ሽሮ ማማ ገነት እያ ኢለዮ፣ ካብ ዓንተወይ እያ ሽሮ ማማ ገነት ተባሂለ፣ ሽሮን ቡንን እንዳ ማማ ገነት ኢና ተባሂልና። ጽቡቕ፣ ጽቡቕ፣ ጽቡቕ። ዝብል ጎደሎ ምሮ ታሪኽ ዝደግም ኣለኹ በሎ። ድግም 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 ወይ ነዚ ታሪኽ ድግም ድግም ድግም። ኣሪሓ ወይ ናይ ዮሃና ካብ ኣልዓልካ ማማ ገነተይ ዝሓለፈ ግዜ ኣብ ስቱድዮና ኣብ ዝገበርናዮ ቃለ መሕትት፣ ብርክት ዝበሉ ሰባት ንዓና ኣብቲ ናይ ኮመንት ብዙሓት ሰባት ኮመንት ጽሒፎምና እዮም። ርእይቶ። ምስ ተጻዕነ ዝተደወለኪ ኣሎ ዶ ካብ ደገ ማለት እዩ? ነቲ ቪድዮ ሪኦም። ነቲ ቪድዮ ምስ ተረኣየ። ካብ ካናዳ ኣለዉ ክልተ። ካብ መን ምስሪ ኸዓ ኢሎም? ሓደ ጆን ብርሃነ፣ ሓንቲ ከዓ ሳባ ሰናይት። ሰናይት። ቤተሰብ ድዮም? ፈተውቲ ቤተሰብ? ወዲ ሓፍተይ፣ እቲኣ ሰበይቱ። ኣሰይ። ከመይ ተኸታቲልናዮ ኢሎም ነቲ መደብ? ብጣዕሚ ጽቡቕ ኢሎም ተሓጒሶም። ኣነ እኳ ኣይረኣኽዋን ስጋብ ሕጂ። ዋይ ላይ፣ ባዕልኺ ስለ ዝነበርኪ በኣ። ከነምጸልኪ ኢና ደሓን ኣሎ፣ ኣሎ፣ ኣሎ። ኣዎ፣ ኣምጺና ኣለና። ንሳቶም ግን ብጣዕሚ ጽቡቕ ኢሎም። እዚኣ ጓል ጎረቤተይ ከዓኒ ካብ ምስሪ ደዊላ። ማማ ገነት ክንድዚ ተኣሲራ ተሸጊራ ንሕና ዘይንፈልጥ ኢላ ተዛሪባ በቃ። ልክዕ ከምዚ ኣብ ገሊኡ እቲ ምሳኻ ዘሎ ታሪኽሲ ሰኣን ምሕታት፣ ሰኣን ምምሕላፍ፣ ሰኣን ምዕላል ኣይብርበርን። ክንድምታይ ጅግንነት፣ ክንድምታይ ስራሕ ዝሰርሐ ሰብ ክንሱስ ከምዚ ዋላ ኣቦኻን ኣዴኻን ክንሶም ኮፍ ኢልካ ምስኦም ሰኣን ዘይምዕላል፣ ሰሪ ዘይምዕላልሲ ብዙሕ ነገራት እዩ ዝሓልፈካ። ሕጂ ነዚ ኸኣ ሓቂ ሓይሽ እቲ ኣብ ሜድያ ዘሎ ሰብ ክሰርሖ ዕዮ ገዝኡ እዩ። ኣብ ርእሲኡ ኸኣ ብቐረባ እቶም ዘሎ ቤተሰብ ድዩ ቀረባ ኮፍ ኢልካ ክትዕልል፣ ዋላ እውን ወላዲት ኮንኪ ኸኣ ንኹሉ ማለት እየ በጠቓላል ከምዚ እኮ ነይሩ፣ ከምዚ እኮ ነይሩ ኢልካ ይሂን ምሂን ምባል ከኣ ብጣዕሚ መሳጢ እዩ። ኣብቲ ርእይቶታት ክረአ ከሎ ከኣ ክንዕዘቦ ከለና ኣዝዩ መሳጢ እዩ። ብዘይ ቀልዓለም ኣብዚ ሞባይል ስክሪንሾት ዝገበርክዎ ገለ ገለ ርእይቶታት ነይሩ። ማዕረ ክንድዚ ከቢድ ዝኾነ ሽግር ህይወት ከም ዘሕለፍኪ ብዙሕ ሰብ፣ ኣብ ዙርያናን ኣብ ዓንኬልናን ሄሉ ሓፍተይ ማለት ክንደይ ጅግንነት ዝሰርሑ ኣቦታት፣ ኣዴታት፣ የሕዋት ኣለዉ። ሕጂ ንሕና ንኣሽቱ ኮይና ከኣ ክንሓትት ክንክእል ኣለና። ጥራሕ እቲ ወላዲ ደይኮነ ሓላፍነት ዘለዎ ኣነ ከምዚ ከምዚ ገይረ ኢሉ ክዛረብ፣ ብሓፈሻ እቲ ባህሊ እንዲና ቁሩብ ክንቅይሮ ዘለና። ኣይንዛረብን፣ ከምዚ ገይረ ከምዚ ገይረ ኣይንብልን። እዚ ዓበይቲ ክብልዎ ኩሉ ግዜ ኣብ መድረኻት ንዛረበሉ ተዛረቡ ንብለሉ እዩ። ኣብዚኣ ንሕና ከኣ ንኣሽቱ ኮይና ከኣ እንታይ ጌርኩም ኢልና ከ ንሓትት ዶ? ኣይንሓትትን ኢና ሓቀይ። ብሓፈሻ እቲ ናይ ሜድያ ነገር ኣዝዩ ዓብላሊ ስለ ዝኸውን ኣብቲ ናይ መዘናግዒ ነገራት ጥራሕ ኢኻ ኣተኪርካ ትኸይድ። ኩዕሾ ተሎ ኩዕሾ ትርኢ፣ ፊልም ተሎ ፊልም ትርኢ፣ ኮፍ ኢልካ ምስ ወለድኻ እንታይ ኣሎ ታሪኽ ምባልሲ ቁሩብ ድኹማት ኢና። ሓቂ ሓሽ ንነብስና እውን ክንወቕሳ ስለ ዘለና። ጽቡቕ። ማማ ገነተይ፣ ሕጂ ኣንተወይሲ ንቆልዑት ስለ ዘለዎ ኣይትጥዕመንን እያ ኢልክኒ ነይርኪ። መን እዮም ዘለዉ ኣብዚ ምሳኺ ተኣልዮም? ደቂ ወዲ ሓፍተይ ኣለዉ ምሳይ። ደቂ ወዲ ሓፍትኺ። ክንኣቱ ከለና ዝረኸብናዮም ቆልዑት። ጽቡቕ፣ ጽቡቕ። ክንደዮም? ምክንያቱ ክልተ ርኢና ነርና ኣብ ደገ እናመጻና ከለና። ሰለስተ። ሰለስተ። 4 ዓመት እዩ። ሓንቲ 7 ገይራ ኣላ። ሓንቲ 13 ሕጂ ክትገብር። ሰለስተ። ባዕልኺ ክትኣልዮም? ኣቦኦም ይረድኣኒ እዩ። ኣብዚኣ ግን ባዕለይ እየ ዝኣልዮም። ምሳኺ እዮም ዘለዉ። ብጣዕሚ ጽቡቕ። ምስ ዓባዮም፣ ፍቕሪ ናይ ዓባይን ናይ ኣደን ናይ ኩሉ እናስተማቐሩ ሓላፍነታዊ ዝኾነ ብጣዕሚ ብዘይቀልዓለም ኣብ ድላዮም የብጽሖም። ብዘይቀልዓለም ናይ ኩልኹም ወለዲ ጻዕሪ ከኣ ኣብ መመረቕታኦም ከኣ ከምዚ ይኣኻኽበና። ኣዝዩ ዝገርመካ ነገር ከኣ ከምቲ ኣብ ዝሓለፈ ዝሰማዕናዮ እቲ ታሪኽ ንኣሕዋትኪ የዕቢኺ፣ ንኽጋደሉ ሜዳ መሪቕኪ ሰዲድኪ፣ መሊስኪ ኸኣ ነቶም ደቆም ከኣ ተዕብዮም ምህላውኪ ከኣ ኣዝዩ ክብሪ ይግባኣኪ እዩ እሞ፣ ማማ ገነተይ ክብሪ ይግባኣኪ። እዞም ቆልዑት እዚኦም ከኣ ደበስትኺ፣ ዳሕራይ ግዜ ከኣኒ ጠወርቲ ክኾኑ ከኣ በዚ ኣጋጣሚ እዚ ጽቡቕ ምንዮትና ክንነግረኪ ንፈቱ። ጽቡቕ። ዘይቀልዓለም ናይ ብሓቂ ቀሊል ነገር ኣይኮነን። ናይ ኣደን ናይ ዓባይን ፍቕሪ እናረኣኻ ክትዓቢ ማለት ኣብ ኩሉ ቤተሰብ፣ ኣብ ኩሉ እቲ ዘሎ ሕብረተሰብና ኣብ ትርእየሉ እዋን ደቅና ድዩ ዋላ ደቂ ኩሉ ክትሪኦም ከለኻስ እንዳ ዓባዮም ክኸዱ ከለዉ ወይ ድማ እንዳ ኣባሓጎኦም ክኸዱ ከለዉ ዝፈጥረሎም ሓጎስን ፍቕርን ስኒትን ብዘይቀልዓለም ማዕረ ክንደይ እዮም ዝሃርፍዎ። ስለዚ ዕድለኛታት እዮም። ጅግና ዝኾንካ፣ ሓርበኛ ዝኾንካ ኣደ ኢኺ ተዕብዮም ዘለኺ። ኩሉ ባህሎም፣ ሃገራዊ መንነቶም፣ ክብርታቶም፣ ፍቕሪ ብዘይቀልዓለም። ዕድመን ጥዕናን ይሃቦም። ንዓኺ ኸኣ ሙሉእ ጥዕናን ዕድመን። ከምዚ ተወፊኺ ተዕብዮም ዘለኺ ኸኣ ኣብ ኩሉ ሓጎሶም ብሙሉእ ጥዕና ኣደልዲልኪ ክሳብ መርዕኦምን ደርዕኦምን የብጽሕኪ ንብለኪ። ንሕና ኸኣ ኣካል ናቱ ክንከውን ኢና። ብሰላም ኣብኡ የብጽሓና። ሕራይ ጽቡቕ። የላ ሓፍተይ እንታይ በጺሕኪ ኣለኹ በል። ሕጅስ ሰኽቲተ እየ ዘለኹ። ኣወል ቀሪብካ ኢኻ፣ ኣጆኻ ኣርሐወይ። ቀሪበ ዶ? ብርጭቆይ ከመይ ረኺብክያ? ጥዕምቲ። ግን ኣይተዋሃብኩን ኣነ። ዝተኸለስኩዋ ጥራሕ እየ እምበር ኣይተዋሃብኩን። ዋይ፣ ሄሉ ሓፍተይ፣ ዓንተ ወይ እንዲኺ ክስታይ ትገብሪ ነርኪ። በሊ እዚኣ ሓዚ። ሓሊፋትኪ። ሕራይ፣ እሺ። ሕራይ፣ ሕራይ። ጣዕሚ እያ እሞ ሄሉ ሓፍተይ፣ ኣብኣ ከለኹ ክእዝዘልኪ። ክንደይ ኩንታል ብርጭቆ ኢኺ ትደሊ? ሕጂ ብኣ ከላ፣ ጽባሕ ብቆላትል እዩ። ኣይሱዙ ትድይብ ኣላ። ክእዝዝ ተኾይነ ትሕቲ 1 ኩንታል ኣይእዝዝን እየ እኮ። በቃ። ሽዑ ኣብ ማይ ተመናይ ኩላ ገዛውቲ ብርጭቆ ተብሊዐ። ገዛውቲ ሙሉእ። ወላ እስከ ንኸይድ፣ ዮሃና፣ ዮሃና እንዳበልኪ። ናይ 24 ጉንበት። ሕራይ፣ ጽቡቕ። ማማ ገነት፣ ኣዕሊልክኒ ነርካ። ኣንቲ ወይ ኣብ ምዕቃብ ስእሊ ኣዝያ ሓያል እያ። ብዙሕ ዝኾነ ሰነዳት ከም ዘለዋ ተዕለኒ ነይራ። እዚኣ ኸኣ እትው ምስ በልኩ እንድየ ዝተብሂለላ። ኣቤት መዓርግ፣ ናይ መዓስ እያ እዛ ስእሊ እዚኣ? እዚኣ ከም ዘዕለለትና ከባቢ 85 86 ይሕልክና ነርኩ መስለኒ። ሓፍ ዶ ከብላ ማማ ገነት? እወ፣ ኣብ ሱዳን ከለኺ። ኖ፣ ኖ፣ ካብ ደሓን ንዕልል እሞ። ካብ ዓድናስ እንታይ ሽሙ ሱዳን ምስ ኣተኹ 31 ዓመተይ ነይሩ ሽዑ። ጓል ክንደይ ነርኪ? ጓል 31። 31። መዓት ግርማን ጽባቐን እያ። እቶም ጎረባብትና እቲ ክዳውንቲ ተባሂሉ። እስከ፣ እስከ ከርእዮም ተዓዘብትና። እሺ። መርሓባ ገነት። ዋይ፣ ሄሎ ሓፍተይ ትርኢ ዶ ኣለኺ መዓርግ? ማዕርግን ጽባቐን። ኣሰይ፣ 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 ኣሰይ። ሕጂ እውን ኣብ ቦትኡ እዩ ዘሎ። እዋ፣ ናይ መዓስ እያ እዚኣ? እስከ ምልስ ኢልና ክንደግማ ኢና። 85። 85፣ 1985 ዓመተ ምህረት። ጓል ክንደይ ዓመት ነይርኪ ማማ ገነተይ? ጓል 31። ጓል 31 ዓመት። እዋይ፣ እቲ ክዳውንቲ እስከ፣ ዋይ፣ ላይ መዓት ንቃሾ እንዴ ደኣ ትርኢ ዘለኹ ደኣ በዚ ደኣ። ኣብ ሱዳን። ናይ ኣዋልድ ኩሉ እዩ ዝፈልጦ ማማ ገነት። ዋይ። ናይ ኣዋልድ ኩሉ እዩ ዝፈልጦ። እሞ ኸዓ ሓንቲ ጓል ሓብቲ ከላትኒ። ኩላ እየ። ኣብ ሱዳን ድዩ ማማ ገነት? እዋ። 1985፣ ጓል 31 ዓመት ከለኺ። ዋይ፣ ዋይ። መን እየን ነቂሸናኺ ነይረን ኣብዚ ማማ ገነት? ጎረቤትና ሱዳናውያን። ሱዳናውያን እየን። ካንቸሎና ኩለን ሱዳን እየን ነይረን። እዋ። እዋ። በቃ ተነቂሸ ተሳኢለ እያ ዝኣተኹላ መዘከርታ ኢለ። ሽመን ትዝክርየን ትኾኒ? መን ነይረን እተን ጎረባብትኺ? መርየም ትበሃል። እዋ። ዓሪፋ እኮ መስክነይቲ ብድሕሬና ንሕና ናጽነት ምስ መጻና። እዋ። እተን ካልኦት ግን ኣለዋ ክኾና ኣየለዋን እንዳሄን ኣይፈለጥኩን። እዋ። ጽቡቕ እቲ ባህላዊ ኣልባስ ከኣ የሐጉሰካ። ራእያ እቲ ምዕቃብ ባህሊ ዝበልናዮ እዚ እዩ። ብትኽክል። ብዘይ ቀልዓለም። ኣብዚ ኸድካ ኸይድካ። እዋ። እሞ ከኣስ ሽዑስ ጽንኩር ግዜ እዩ ነይሩ። እዚ ባህላዊ ክዳን ካበይ ረኺብክዮ ማማ ገነተይ? ካብዚ ሒዝክዮ ኸይድኪ ዋላ ኣብኡ? ኖ፣ ኖ፣ ኣብኡ ስሪሐየን፣ ድሩማን ኣስሪሐየን። እዋ። ድሩማን ኣለዉ ሸማኒ። እዋ። ዝሰርሑ? እዋ። ዋው። ኣብኡ ስሪሐዮ፣ ኣብኡ ጥሊፈዮ ናብ ሓደ። እዋ። በቃ። ኣየ መዓርግ። ዋ፣ ኣሎ ኸኣ ፎርማ ናይ ስእሊ ኸኣ ቴክኒክ ከኣ ኣሎ። ቀሊል ኣይኮነን። ኣሳእላ። ዋ፣ ማማ ገነት፣ ዘመናዊ ስታይል። ከምዚ በዓል ሄላ ሓፍተይ ሎሚ ተሳኢልክን ኢንስታግራም ትዝርግሖ፣ ሽዑ ኢንስታግራም ስለ ዘይነበረ እምበር፣ በዓል ማማ ገነት ክንደይ ፎሎወርስ ምረኸባ ክንደይ ላይክ ምረኸባ ነይረን። እስከ እዚ ዝመስል ስእሊ ሲ፣ ዋላ ሕጂ ከነውጻላ ኢና ኢንስታግራም ንማማ ገነት። ጽቡቕ። ኣብ ባህላዊ ደድ ተሳተፈቶ ሽዑ ሰስ ኢልና ከምዚ ትርእዮ ዘለኺ ባንዴራ ኤርትራን ገለን ወቂባ ዘላ ደርያ። ብጣዕሚ ጽቡቕ፣ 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 ኣዝዩ ጽቡቕ። ኣይገርመክን ሄሉ ሓፍተይ ጽባቐ ናይ ስእሊ? ብጣዕሚ። ኣረ ሓወይ፣ እዚ ስእሊ ጥራሕ እንዲኻ ትርኢ ዘለኻ፣ ኣብታ ዝሓለፈት መደብ ስለ ዘይነበርካ። እዋ። ማማ ገነት ኣብዚ ግዜ እዚ ምስ ከቢድ ቃንዛ እያ ነይራ። ምኽንያቱ ከምቲ ኣቐድም ኣቢለ ዝበልኩኻ ኣብ ኢትዮጵያ እያ ነይራ። ኣብ ኢትዮጵያ ኸኣ ብሰንኪ ኤርትራዊት ምዃና ዝወረዳ ግፍዒ። ኣዝዩ ግፍዒ ነይሩ። ግፍዒ ጥራሕ ዘይኮነ ኸኣ ዘስካሕክሕ ግፍዒ እዩ። ንጓል ኣንስተይቲ ከምኡ ክትህረም ወይ ከዓ ክትቅጥቀጥ ኢልካ ፈጺምካ ኣይትሓስቦን ኢኻ። ከብዲ እግራ ገምጢሎም እዮም ክሳብ ናይ ማህፀን ጸገም ዘጋጥማ ቀጥቂጦማ ማለት እዩ። እዚ ምቕጥቃጥ እዚ ወይ ከዓ እዚ ግፍዒ እዚ ከዓኒ ናይ ማህፀን ጸገም ከምኡ እውን መድመይቲ ከም ብርቱዕ መድመይቲ እዩ ኣስዒብላ። ከምኡ ኢላ ከላ ከዓ ክትሃድም ኣለዋ ካብቲ ቦታ እቲ። ቦታ እንጀራኣ እዩ ነይሩ፣ ትካል ነይርዋ እዩ። ተኾነ ግን ህይወታ ስለ ዝዓቢ ነዚ ነገራት እዚ ገዲፋ ትኺላ ናብ ሃገራ ኣትያ ማለት እዩ። ትኺላ ከዓ ናብ ማዕረባ እያ መፅያ። ኣብኡ ብዙሕ ኣይፀንሐትን፣ ሕማቅ ስለ ዝነበረት ኩነታት ከዓ ብእግራ ናብ ሱዳን ከይዳ ማለት እዩ። ስለዚ እዚ ኣብ መጀመርታ 85 እዩ ዝበለትናስ ምስ ብርቱዕ ቃንዛ እያ ነይራ። ትኺላ ክንደይ ጉዕዞታትን ክንደይ መስገድልን ሓሊፋ እያ ኣብ ስእሊ እዚ ትሪኣ ዘለኻ። ማማ ገነተይ ንዓኺ ክሓተኪ፣ ኣብዛ ስእሊ እዚኣ ብዙሕ ቃንዛ ዘለኪ ገለ እውን ኣይትመስልን ኢኺ ነርኪ። እቲ ገጽኪ ክሪኦ ከለኹ ብዝሲ ናይ ሓቦን ናይ ኒሕን እዩ። ናይ ቃንዛ ዘይኮነሲ ናይ ጽባቐ ኢኻ ትርኢ ዘለኻ ኣብ ስእሊ እዚ። ማዕረ ክንደይ ከቢድ ነይሩ እቲ ቃንዛኺ፣ ግን ከኣ ኣብ ስእሊ እዚስ ናይ ጽባቐ ስእሊ ኢና ንርኢ ዘለና እሞ ማዕረ ክንደይ እስከ ኣመዛዝና ንገርና። እወ። እቲ ዓቕሚ። እቲ ንእስነት ሕግዘኒ ነይሩ እየ ዝብል ኣነ እምበሪ ከምቲ ዝነበርኩ መድመይቲ ኣርባዕተ ሓሙሽተ ጨርቂ ኣርባዕተ ሓሙሽተ ብታንቲ ጌርክ ትኸድሲ እንድዒ። ግን ኣምላኽ ባዕሉ ደጊፉኒ። እቲ ንእስነት ከዓ ዝነበረ ብል ኣነ። ሽዑ እዩ እዚ ድሕሪ ክንደይ ሱዳን እቱ ምስ በልኪ? ስቲል ስጋብ 92 ኣብዚ ዝኣቱ 91 ወርሒ 11 እንዲኣተ ስጋብ ሽዑ መድመይቲ ነይረኒ። 91 ወርሒ 11 ምስ ኣተው 90 ወርሒ 2 ኦፕሬሽን ገይረ። ሰብ ካብ 83 እየ ተኣሲረ። ስጋብ 92 ወርሒ 2 ስኒ ክንደይ ዓመት እዩ? 9 ዓመት እዩ። ብጣዕሚ ከቢድ ቃንዛ። ከቢድ እዩ። ቆልዓ ተወሊዱስ ዓብዩ ምኸደ። እቲ ሕቆይ ተኸፊቱ፣ እግረይ ተኸፊቱ፣ ማህፀነይ ዝነበረ ሽግርሲ ግን እንድዒ ኣምላኽ ሕግዘኒ ነይሩ እየ ትብል። እዚ ትርእይኒ መርዓት እየ ዝመስል፣ ሓንቲ ይበላሾ። እወ፣ ንህለ። ምንም ነገር። ሰብ ጥዕይቲ እያ ከይትሰርሒ ተሪ ኮይኑ ዝብለኒ ኣብ ሱዳን ሕምምቲ እያ ዝብለኒ የለን። ከይተፈለጥኩ መፅእ። ደገ ክርእዩ እቲ ሰብ ውሽጢ ቃንዛ ክፈልጥ ኣይክእልን ውሽጢ ቃንዛ ኣይፈልጥን። ብዘካ ብርሃነ ሓወይ እሱ እዩ መርፍእ ዝወግኣኒ። ሓደ ከዓ ወዲ ሓትነይ ነይሩ ከዓ ሰመረ መድሃኒት ኣምፅለይ ካብ ስዑድያ። በቃ። ኣረ ክንደይ እቲ ውሽጣዊ ሓይሊ ነይርክስ ብጣዕሚ ዝገርም እዩ። ነዛ ንእሽተይ ተቆሪፅካ ነዛ ንእሽተይ ተላሕፂፅካ እውን ማዕረ ክንደይ ቃንዛ ይስማዓካስ፣ እዚ ግን ውሽጣዊ መድመይቲ እሞ ከዓ ኣብ ልዕሊኡ ቃንዛ ዘለዎ እሞ ከዓ ቃንዛ እግሪ ዘለዎ ብእግርኻስ ክትከይድ ስለ ዘለካ ግድን ግድን ኢኻ ክትረግፀሉ፣ መመይስካ ኢኻ ክትጎድኦ። ብእግርኻ ተሃሪምካ ክንድዚ ኪሎ ሜተር ክትከይድ ብእግርኻ እሞ ከዓ መፃምእን ኣኽራናት ጎላጉል። ብትኽክል። ሓቦ እዩ በቃ፣ ሓቦ ናይ ደቂ ኣንስትዮ ኤርትራ ብዘይ ቀልዓለም ገሊፅካ ኣይውዳእን። ብቓላት ምግላፅ ማለት ንዕኡ ከምዚ ምጉዳል ኮይኑ ከማን ኣይስማዓካ። ናይ ብሓቂ። ዋው፣ ውቅብቲ፣ ኣዝያ ውቅብቲ። ኧረ ሓወይ፣ ስእልታት ጌና እዩ ዘሎ። ዝሓለፈ ግዜ ናብ ማማ ገነት ምስ መፀና ኣብዚ ገዛ እዚ ኣዝዩ ብዙሕ ስእልታት እዩ ፀኒሕና። ቁሩብ በቦትኡ ኣይፀንሐናን ፋሕፋሕ ኢሉ ወይ ከዓ ካብ ብዝሒ ዝተለዓለ እውን ክኸውን ስለ ዝኽእል። ኣብቲኣ እንህለት ዝሓለፈ ግዜ ፍታ ኢንተርቪው ወይ ከዓ ፍታ ቃለ መሕተት ንገብረላ ከለና ኣብኣ ናይ ኣልቡም ናይ ስእሊ ኣምፂናላ ነርና። ማማ ገነተይ ኣትየን ነተን ስእሊ ከለ ናተይ ኩለስ ተሪፍዎ ከም በቦቱ። ዋ፣ ፅቡቅ። ካልኣይቲ ኣልቡም ከነምፅእ። ከዓ እዚኣ ንፍዕቲ እያ። ናይ ነዊሕ ዓመታት ስእሊ ኣለካ ኣብዚ ኣሬ። ነዊሕ ዓመታት ዝገበረ ስእልታት ኣሎ ኣብዚ። ሕልክዋ። እዚ ሕጂ እዚ ናይ መዓስ እዩ ማማ ገነት? ናይ 69 ድዩ? 69 እዩ። ኤክስፖ መጀመርያ ኣስመራ ብሃይለ ስላሴ ግዜ። 69። እዋይ ዝነጣ። ዳቢስ ታረአ። ክዳውንቲ ርኢኻ ኢኻ። እዚ ኣብ ሱዳን እዩ። እዚ ኣብ ማእከል ኣብ ገመል ተሰቒልክንኦ ዘለኽን ናይ 1969 ናይ መጀመርያ ፌስቲቫል። እቲ በዓል ታሪኽ እኮ እዩ። ናይ መጀመርያ ፌስቲቫል 69 ሲ፣ እወ። እዚ ኣብ ሱዳን እዩ። ዋይ ምዕቃብ፣ ዋይ ምዕቃብ። እዚኦም ስድራ ቤት እዮም። እዚ መርዓ እዩ፣ እዚ ምስ መፀኩ ሓዳር ገይረ ነይረ። እወ። ውላድ ስለ ዘይተረኽበ በቃ ንፈላለ ኢልና። ናይ ገበርካ ንስኻ፣ ኣነ ነብረይ ክፅብል፣ ንስኻ ኸዓ ተፈላለና ማለት እዩ። እወ። እዚ ሱዳን። እወ፣ እዚ ሓወይ እዩ። ከዋ እዚ ሕጂ ክትነግርና ዝጸናሕኪ። ተጋዳላይ። ብርሃነ ወላ ሰለሞን? ብርሃነ። ኣብ ሱዳን ምሳኺ ዝነበረ። ኣብ ሱዳን ነይረ፣ እሱ እኮ እዩ ነይሩ ዝናብየኒ። እወ። ኣብዚኣ ኸዓ ናይ ምሳር፣ ኣቦይ። ምሳር። ኣብ ዓዲ መቕርባ እንድዮም ኣትዮም ባቡር ጠጠው ምስ በለ፣ እወ። ኣብኡ ሓርሱ የብሉ። ኩሎም ደቆም ከዓ ሜዳ ስለ ዝኣተዉ በይኖም እዮም ባዕሎም እዮም እዚ ኩሉ ዝበሉ። በልኪ። እወ። ጽብቕቲ ስእሊ ምሳሮም ተዘካሪ። ሒዞም። እዋ፣ ኣብ ንጡፍ ስራሕ ከለዉ እዮም። ናብራ ሓረስታይ፣ ናብራ ሓኽሊ ዓዲ። እናዳለዉ ከለዉ። ሓኽሊ መሳርያ ክትከውን ትኽእል። እስከ ብዛዕባ ኣቦኺ ማማ ገነተይ ክትዕልልና። ኣብ ማሕረስ እዮም ዝነጥፉ ነይሮም። መጀመርያ ባቡር ሰራሕተኛ እዮም። ድሕሪኡ ባቡር ጠጠው ምስ በለ፣ ደርጊ ተን ባቡራት ምስ ወሰደን ፍርቀን ተን ኣብዚ ምስ ተረፋ፣ እዋ። ንዓዲ እዮም ኣትዮም። ሰራሕተኛ ምድረ ባቡር እዮም ነይሮም። እዋ። ድሓር ዓዲ ኣትዮም ይሓርሱ፣ ጀርዲን ኣለና፣ ግራት ኣለና። እዋ። ይሓርሱ ነይሮም። ካብዛ ዝሞቱ። ኣይ። ሓሪሶም በለ። እዋ፣ ኣብ መጓሰን ቆልዑት፣ እዞም ደቅኸን ክከታተልዎ ከለዉ ነዚ ስእሊ ከመይ ይብሉ? ንእሽተይ ከላ ኣደይ ክብሉ ከለዉ እስከ፣ እ? ማራ ኢኺ ክብሎኒ። እዋ። ስጋብ ዝሞተ የበኩም እኔ፣ ምስ ሞትኩ ባዕልኹም ብድላይኩም ግበሩ። የስሓቑ። እዚኣ ካሜራማን እንሀለ። ወዲ ብርሃን ሓወይ እዚ። ከምዚኣ እዩ ገዲፍዎ ሞይቱ። ኣብ ወራር ወያነ ባረንቱ ተታሕዘትላ መዓልቲ ዓሪፉ ዝተጋዳላይ ሓወይ። ብርሃነ። ብርሃነ። ተኣሰርኩሉ እዋ። ሓወይ ርእይዎ ዶ ተጋዳላይ ንውሉዱ? ኣይረኣዮን። ምኽንያቱ ስዑድያ እንድያ ነይራ ሰበይቱ፣ ስዑድያ እዩ ነይሩ እሱ። እዋ። ካብ ስዑድያ ተጠሪዙ እዩ መፂኡ። ኣይረኣዮን። ጥንስቲ ገዲፍዋ መፂኡ። ሕጂ ስዊድን ኣሎ። ሒዛቶ ከይዳ ኣዲኡ። እዚ ቆልዓ ጎቢዙ ስዊድን ኣሎ ሕጂ። ስዊድን ኣሎ። ዋ። ብክልተ ዲግሪ ተመሪቑ ጽቡቕ ኣሎ። ማሻ ኣንበሳ። ጽቡቕ። ንሱ እዩ። ኣብ ከምዚ ሕጂ? ካብዚ ዕብይ ምሰለ ናርዲና። እዋ፣ ድውል ዶ? ሕጂ ኣይገበርኪ። ርእይዎ ዶ? ሰነዳት ስእሉ ሳላ ዕቃበ እንታይ ተሳኢሉ? እቲ ናይ ገድሊ ዝነበረ ሰዲደሉ። እዋ። ምስቶም ኣሃዱታቱ እንዳተሳእሉ ገለ መለ ሰዲደሉ። እዋ። ኣነ ወዲ ግን ማለት ፈልጦ የብሉ። ሕጂ ኸዓ ብዓቢኡ ክመጽእ ስለ ዝኾነ ኸዓ። ጽቡቕ። ጽቡቕ። ጽቡቕ፣ እዋ። ብሰላም ምጻእ። ሰላም ምጻእ። ከምዚ ዓይነት ሰነድ ወይ ድማ ናይ ቀደም ታሪኽ ተሰኒዱ ክጸንሓካ ናትካ ሲ ማዕረ ክንደይ ዘኹርዕ እዩ። እዚ ሰሎሞን እዩ። ኣብሃ ነይሩ ሓፋሽ ውድብ ሓወይ። ብርሃነ። ሰሎሞን። ሰሎሞን። እቲ ወግዓኛ ተጋዳላይ እዩ። እዋ። እዚ ኸዓ ሓፋሽ ውድብ እዩ። እቲ ንእሽተይ ሱዳን እንታይ ሽሙ ኣሜሪካ ዘሎ ኸዓ እዋ። 5:25 እዩ ነይሩ ሜሮን። እዋ። እስከ ኣብዚ ኸዓ ናይ ቀደም ስእሊ ርኢ ኣለኹ። ክሪኦ ዓይኒ ጠፊኡ። እዋ። እዚ ኣለዉ ሰለስተ ሰባት። እዚ ሰሎሞን እዩ። እዋ። እዚ ሜሮን እዩ። ሜሮን ማለት? ኣይፈለጥኩም። ተጋደልቲ ኣብ ዓድና እዮም። እዋ። ሜሮን እዚ ንእሽተይ ሓወይ። ተጋዳላይ ናይ 5:25 ዝበልኩ። ናይ ቴስዓ። እኮ፣ እዚኣ ንሓለ ምሳይ ዝነበረ። ማእከል ዘሎ ሜሮን። ሕሳስ ልደ። ኣብ ስእሊ ኣለኻ ዶ? ኣደይነት ኣለ። እኮ። ረኺብካያ፣ እንዳሓተትካ ከለኻ ኣረ። እንዳሓተትኩ። እዚ ብርሃነ ሓወይ፣ እዚ ኸዓ፣ እዚ ምናእሰይ እዩ። ብርሃነ ምናእሰይ። ኣዴኻ ወላዲትካ ከዓ ኣብዚኣ ንህልዋ። እዚአን ነፀላ ገይረን ዘለዋ። ሽመን መን እየን? ፋኑስ ተወልደ። ፋኑስ ተወልደ። ኣለዋ ድየን ብህይወት? መዓስ ዓመተ ምህረት? ወርሒ 5 91 ኣትዮም ተጋደልቲ። እዋ። ወርሒ 8 ዓሪፈስ። ናጽነት ርኤና እየን። ናጽነት ንለምለም ምስ ደቃ ተቐቢላ፣ ክልተ ቆልዑ ጠሚቓ ከይዳ። ጆንን ሳባን ኣጠሚቓቶም። እዋ። ካልኦት ግን መስዋእቲ መስፈርቲ ኣይሰምዐትን። ወላ ሓንቲ ሰምዐት። ከምኣ ትብል ነይራ። እዋ። ከይተርእየኒ፣ ከይተስምዓኒ። ናይ ደቀይ፣ እዋ። ከቢድ እዩ። ናይ ውላድካ። ከይተስምዓኒ። እንታይ ኮይኑ? ዋይ ስነዳ። ማማ ገነ እንዳ ኣርካይቭ እንዲኺ? ኣርካይቭ? ኣንበሳ። ኣዝዩ ደስ ዝብለካ ነገር ከዓ እንታይ እዩ? ኣብ ዝኾነ ነገር እንዳ ስድራኻ ከይድካ ስእልታት ክጸንሓካ ተዓቂቡ ከምዚ ኢሉ እሞ ከዓ ክትርኢ ከለኻ ካብዚ ዝዓቢ ነገር ዋላ ሓንቲ የለን። ኣዝዩ፣ ኣዝዩ ንፍዕቲ። መጀመርያ እዚ መን ኢልክኒ? መጋድልቱ እዩ ንብርሃነ። እኮ መጋድልቱ። ብህይወት ኣሎ ዶ? ኣሎ። እኮ ጽቡቕ ኣሎ ብህይወት። ራይ። ወይላይ፣ ወይላይ። ማማ ገነት ደኣ ኣልቡም ደኣ ውሕደኪ እንዲ ንዓኺ ደኣ ሸልፍ እንዲ ደድልየኪ ነይሩ። ሸልፍ ስሪሕና ክነምጻልኪ ኢና እምበር። ናይ ብሓቂ ብጣዕሚ ኩሉ ከዓ ብጽቡቕ ብጽፉፍ እዩ ዘሎ ስእልታት። ደስ ኣታ ዝብለካ እዘን ኣዴታትና ጀጋኑ እየን ኢኻ። ናይ ብሓቂ ኣብ ሳንዱቕ ኣቐምጥኦ። ኣነ ግርም ብለኒ በቃ። ከይትንከፍ ዝኾነ ነገር ከይከውን። መንፈዓት ሲ። ኣለኹ ማማ ገነት። ዋይ ማማ ገነት። መሳቱ ትመስላ ግን ምስ ማማ ፋኑስ። ንእሽተይ እንድያ። እወ፣ ናይ ቀደም ቀልጢፈን ስለ ዝምርዓዋ። ጓል 14 ተመሪዓ፣ ጓል 15 ምስቲ ምዕባየ ውዒላ። እዋይ። ዋይ። ዝገርም እዩ። ኣበይ ቦታ እዩ እዚ? እዚ እዛ ስእሊ? ኣዲስ ኣበባ። ኣንቶይ መን እዩ ዝበልካ? ነኮይ ሓሚሙ 6 ወርሒ ንዑ ከተልዕል ዓባይ ሰዓል ሓሚሙ። እዋ፣ እዋ። ኢና። ወሎ ድርቂ መሲልክ እንዳልኩ ስሕቃ። ንዑ መሲልክ። ኮይኑ ወደለ። እዋ፣ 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 እዋ። ኣብያትኒ እንድያ ሰበይቱ ከላ ንሳ ባዕላ ክተልዕሎ ሓዋ ኮይንዎ። እዋ። እዚኦም ደኣ ናይ መዓስ እዩ እዚ? መንእሰያት እዮም። ብዙሓት መንእሰያት። ናይ በዓል እቶም ኣሕዋተይ ተጋደልቲ ትኸውን። እዋ። ናይ ኣዕሩኽቶም እውን ክኸውን ናይ ኣዕሩኽቶም ብሓንሳእ ብሓበራ ተሳእልዎ እዩ። ነርካ ገበል ሒዝና እንተ ኣረ እዚኣ ክትሪኣ ኣለካ እዛ ገበል። ወይላ። እታ ናይ ሸዓ ኤክስፖ እያ፣ ናይ 69 እያ። እዋ። ምኽንያቱ ክልቴኽን ክርእየክን ጸኒሐ። እዋ። ኣብ ገመል ተሰቒለን። ኣብ ገመል ብዳቢስታ ከኣላልያ። ኣብ 69 ዳቢስታ ጌርካ ክትሰኣል ማዕረ ክንደይ ዘናጣት እየን ነይረን እዩ ዘርእየካ እዚ። እዛ ካልኣይቲ ኸ መን እያ? ምሳኺ ዘላ ማማ ገነት? ኣስቴር ሽማ ትግራወይቲ እያ፣ ምሳይ መጺኣ ነስመራ። ኦኬ፣ ተዛወረ። 69። እኮ። ናይ ኣቦይ። ተወሰኽቲ ስእልታት እውን ኣለዉ፣ እስኪ ክንሪኦም ኢና። ብጣዕሚ ጽቡቕ። ዋይ፣ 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 ሰነድ፣ ዋይ፣ ሰነድ፣ ዘሐጉስ እዩ። ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። እዚኣ ኸ? ፈልጣ ስክራይብ። ማማ ገነት ኢኺ ትኾኒ። ኣታ፣ ናይ መዓስ እዩ? ከምዚ ዓይነት ዝነጠለ ናይ ሕጂ ክዳውንቲ ርኢኻ ኢኻ። እዋ፣ ዋላ እዚ እቲ ሜክኣፕ፣ እቲ ቃውማ ናይ ጸጉሪ፣ ኩሉ ኣልባሳት ጫማ። እዋይ፣ ዋይ፣ ዋይ። ኣለባብሳሲ። እዚ ክዳውንቲ እዚ ናይ ሕጂ ክዳውንቲ ይመስል። እዚ ጌርካዮስ ኖርማል ክትወጽእ ትኽእል ኢኻ። ብፍላይ ከኣ እቲ ጨጉሪ ከኣ፣ ኣተሓዛ ናይ ጨጉሪ። እምበር ማዕረ ክንደይ ምዕሩጋት ነይረን። ብጣዕሚ። መዓስ ጓል ክንደይ ነይርኪ ማማ ገነት ኣብዚ? እንዴ፣ ዳርጋ 14፣ 15 ከምኡታት እዩ። ዋይ ጉልበትኪ ንርአ። ብጣዕሚ ጽቡቕ፣ ብጣዕሚ ጽቡቕ ናይ ብሓቂ። ኣብዚኣ ዘለዋ ስእልታት ከ? ናይ ኣቦይ። ብጣዕሚ ኣዝዩ ጽቡቕ ብሉጽ ናይ ብሓቂ፣ ምስጋና ይግባኣኪ። ከምዚ ዓይነት ሰነድ ሒዝኪ ምጽናሕኪ ናብ ተካእቲ ወለዶ ዝመሓላለፍ እዩ። እዞም ዘለዉ ከኣ ብደረቕ ስእሊ ጥራሕ ደይኮነ ስካን ገጌሮም ከኣ ብዲጂታል ከኣ ኣብ ሞባይሎም ክሕዝዎ ኣለዎም። ዋ፣ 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 የቐንየልና። ክቡራት ተኸታተልቲ፣ ከምዚ ክትዕዘብዎ ዝጸናሕኩም ኣዝዩ መሳጢ ዝኾነ ሰነዳት ወይ ድማ እቲ ታሪኻዊ ስእልታት ኢና ክንዕዘብ ጸኒሕና። ናይ ብሓቂ ማማ ገነት ኣብ ኩሉ እዩ ነቲ ዝነበረቶን ነቲ ዝሓለፈቶን ታሪኽ እውን እናሰነደት ብስእሊ እናገለጸት ክሳብ ኣብዚ እዋን እዚ ናብ ደቃን ደቂ ደቃን ኣብዚ ዘሎ ኩሉ ሓፋሽን ከም ዝበጽሕ ገይራ። ብጣዕሚ ጽቡቕ። የቐንየልና ማማ ገነት። ናይ ብሓቂ እዋ ከምዚ ሓርበኛ ዝኾነ ሰብ ከዕልለካ ወይ ድማ ሓፈሻዊ እቲ ዝሓለፎ ህይወት ክነግረካ ከሎስ ብፍላይ ብስእሊ ዝተሰነየ ክኸውን ከሎ ኣዝዩ፣ ኣዝዩ፣ ኣዝዩ ገላጽን ይእማን። ድርዒ ይኾነካ። ይገርመካ ንድሕሪት ትምለሲ፣ እዛ ጥቕስያ ጽናሕ ከሎ ሓፍተይ፣ ኣብዚ እዋን እዚ 85 ዓመተ ምህረት ክንድዚ ዝኣክል ግፍዒ፣ ክንድዚ ዝኣክል ከቢድ ዝኾነ ህይወት ኣሕሊፍካ እሞ ምስ ከቢድ ቃንዛኻ ብእግርኻ ክሳብ ሱዳን ተጓዒዛ ከምዚ ዓይነት ሓቦን ኒሕን ናይ ብሓቂ ኣዴታትና ጀጋኑ ይኹን። ኤርትራውያን ኣዴታት ብዘይ ቀልዓለም ጀጋኑ ይኹን። ጀጋኑ ከዓ ተወልዳ። ኣሜን። ጀጋኑ ይኹን ባዕልኹም። ዋው፣ ወግዒ ናይ ቡን ከዓ ሄሎ ከመይ ትኽእሎ ኣላ? ከመይ ኣላ? ወግዒ ብርጭቕ እኮ ርኢና ኢና ሓቂ ሓሽ። ኣረ እዚኣ ጥብሕ ጥብሕ ኣቢልካስ ወግዒ ናይ ብርጭቕ ትብል ኣለኻ። ማማ ገነት ርኢኻ ኢኻ። ድጎሙኒ፣ ድጎሙኒ። ወረ ውሒደ ከማን ፍርቂ ኩንታል ጥራሕ ኣምፅኤ ብርጭቕ ማማ ገነት። እታ ፍርቅስ ፅባሕ ከምፃልኪ ኢላ መሬታ ዋላ ገይራ። ማማ ገነት፣ ሰዓል ደኣ ናይዚ ንፋስ ድያ? ናይዚ ጉንበት? ኣይኮነን። እቲ ሆስፒታል ምስ ደቀስኩ ኦፕሬሽን ክገብር ዶክተር ኣብርሀት እያ መጀመርያ ረኺባትኒ። ሕጂ ከብደይ ርኣ ቀልጥፊ ኦፕሬሽን ግበርያ ኢላትኒ። ሕራይ ኢላ ኣብ መጥባሕቲ ምስ ኣተኹ፣ ሕጂ ከም ንሳቶም እንታይ ዘለዎ መሲሎም፣ ከምዚ ስጋ ገለ ዘለዎ እዩ መሲልዎም። መገኛ ገለ። ልክዕ ምስ ከፈቷ ኣብ ኢዶም ተፈሲሳ። ሕጂ ንዓ ከውፅኡ ነቲ ጡጥ ዳርጋ ሰዓት 2 ሰዓት እየ ፀኒሐ። ሕጂ ሽዑ ቁሪ ኣትዩኒ። ስለዚ እቲ ሰዓል ስኻዊ መበገሲኡ ማለት እዩ። ነዊሕ ዓመት ከምዚ ሸጊራትኪ ማለት እዩ። እዎ፣ ግን ዝበዝሕ ብመዓርን ጠስምን ስለ ዝከታተላ ብዙሕ ኣይተሸግረንን ነይራ። እኮ። ሕጂ ናብዞም ቆልዑ ድሂበ ገዲፈያ እታ ነብሰይ። ሕጂ ዓመታ ገይራ ካብቲ ተብለኒ፣ ካብ ትሕይለኒ። ሕጂ ትማሊ ከይደ፣ ናብ እታ ሽምኡ ክትከውን ከይና ኢሎም፣ ናብ ኣዝማ ክትከይድ ደልያ ኢሎም። ሕጂ መድሃኒት ኣዚዙለይ ይወስድ ኣለኹ። በለ ሓደራኺ ከምታ ናይ ቀደማ መዓርን መዓርን ጠስምን። ጠስምን ጌርኪ ምክትታል ኣይትሕመቒ። እንቋቑሖ ገይረ ሰለስቲአን ገይረ እምበር መድሃኒት ወሲደ ኣይፈልጥን። ብኸምኡ በቃ። ትከናኸንያ ነይርኪ ማለት እዩ። ዝከናኸና። ንጎ ተሲአ ሓንቲ እንቋቑሖ፣ ማንካ ጠስሚ፣ ማንካ መዓር። እተን እየ ዝወስደላ። ሕጂ እዚ ዓመት እዚ ንዕኡ እየ ነብሰይ ስቕ ኢለ፣ ኦይ፣ ገዲፋትኒ ትኸውን እንዳልኩ። ሕጂ ትማሊ ምስ ተረኣኹ፣ እንታ ሽሙ ኣብ ሳምቡእ ከማይ ሒዛ ኣላ ኢሉ። በቲ ሓደ ወገን ከዓኒ፣ እንታ ሽሙ ናብ ኣዝማ ክትከይድ ደልያ ኢሉ። ሕጂ ቀልጢፍካ ምፍዋስ እያ። ድሕሪ እዘን መድሃኒት ኣብኣ ከለኺ፣ ናብታ ናይ ቀደም ክትትላ። እወስድ ኣለኹ ጀሚረ። በቃ። እተን ሓንቲ ንግሆ ምሸትን፣ ሓንቲ ከዓኒ ክልተ ናይ ምሸት፣ ሓንቲ ከዓ ሰለስተ ንመዓልቲ ነይረን። እተን ክልተ ስለ ዝወዳእኩወን፣ እታ ናይ ምሸት ክልተ ስለ ዝተረፈት፣ ንግሆ ንግሆ መዓርን ጠስምን ጀሚረ። በቃ፣ ምሕረት ኣውርድ። ኣሜን። ጽቡቕ፣ ጽቡቕ። ዋ፣ እንታይ ዲኻ፣ ሓደ ነገር ምስ ገደፈካ ከዓ፣ ዝሓወኻ ስለ ዝመስለካ፣ ክትገድፎ ትኽእል ኢኻ ነቲ መድሃኒት። እሞ ማማ ገነተይ፣ ንስኺ ትሕመምና፣ ከምታ ናይ ቀደምኪ ተኸታተልያ። ወኻ ነዊሕ ዓመታት ኣብ ልዑል ክትትል። እቲ ሓላፍነት እኮ እዩ። ኢኺ ናብዞም ደቀይ ከድህብ ኢላሲ፣ ቀሊል ኣይኮነን። ወላዲት ኤርትራ ኣብ ዘይቀልዓለም። በይንኻስ ዋላ ሓደ ደላይካ ትገብር ኢኻ። እወ፣ በቲ ግን ሓላፍነት በዝሕ፣ ነቲ ትምህርቲ ክትሰድድ፣ እቲ ድመፀ፣ በዚ ንኹሎም። ቆልዓ ምዕባይሲ ከቢድ እዩ። ብጣዕሚ። ዋይ። ወግዒ ናይ ቡን እንዳቀረበት እያ ሄሉ እኮ ልክዕ ኣብ ኣወር ረኺብናያ ርኢኺ። ተዓለ። ቡን ትፈትው ዶ ማማ ገነት? ኦይ፣ ቀደም ሰለስተ ሻዕ ንመዓልቲ ሰቲ ነይረ። እዋ። ሕጂ ሓንሳእ እያ። በቃ ናይ ምሸት ጥራይ መዘናግዒ ምስዞም ደቀይ መዕለሊ። እክብ ኣቢልኪ እንዳዕለልኩም። እንዳዕለልና። ካብ ትምህርቲ ምስ ተፈደሱ። መስሓቅ እዮም ትሪኦም። ኦ። መስሓቅ እዮም። ኦ። እዛ ንእሽተይ ትሪኦም። ኦ፣ ተዋሰይት። መስሓቅ እዮም። ጽቡቕ፣ ብጣዕሚ ጽቡቕ። ንዓኺ ኸኣ እንቋዕ ከምኡ ፈጠረልኪ፣ ብዘይቀልዓለም ከምዚ ምስ ደቅኻ። ድንጉይ ተልካዮ እዚኣ። ኦ። ኣብ ገዛ ምሽ ገዛ ናይ ኣዲ ይብለን። ኦ። ውጹ በል እዮም። ይገብሩ ኣለዉ። ድሕር ደንጉ ኢኻ። ኦ፣ ወይ ሳልጣ፣ ሳልጣ። ንዓና ኸኣ ከምኡ ከይብለና። ወዲ ክንደይ ዓመት እዩ? ወዲ 4። እወ። ኣብዚ ዓራት ኮይኑ ቴሌቪዥን ምርኣይ ስለ ዝፈቱ። እወ። ውጹ በል እዮም፣ እንተ ዓቢ ገዛ እንታይ ገብሩ ኣለዉ? ቴሌቪዥን ክከታተል እሱ። ጽቡቕ። ኣብ ዓራት ኮፍ ኢሉ እዩ ዝፈቱ። ኣሪሐ ወይ ቡን ኣሪሐያ ስለ ዝኾንኩ ቁርሲ ቡን። ኣራይ፣ ዋይ፣ ኣነስ ኣይባርኸኒ። ማማ ገነተይ፣ ባዕልኺ ደኣ፣ ባዕልኺ እዚ ኩሉ። ብወዲ እዩ ዝወግሕ። ኣይ፣ በሊ ጸሎት ግበርልና። ጸሎት ግበርልና፣ ምንየትኪ፣ ምንየትኪ ግለጽልና። ርሑስ ዓመት በዓል ይግበረልና። ኣሜን፣ ኣሜን። ሓሳብ ልብኹም የስምረልኩም። ኣሜን፣ ኣሜን። እዞም ወፊሮም ዘለዉ ብሰላም ንዓዶም ንገዝኦም ይምለሶም። ኣሜን። ኣብ በረኻ ዘለዉ ከምኡ ብስልማቶም ይምለሶም፣ ኣቦ ደቆም፣ ኣቦ ውላዶም ይግበሮም። ኣሜን፣ ኣሜን፣ ኣሜን። ሃገርና ሰላም ይግበረልና፣ ለምለም ትኹን። ኣሜን፣ ኣሜን፣ ኣሜን። ክብረት ሃበልና፣ ክብረት ሃበልና። ርሑስ በዓል። ኣሜን። ዝወፈሩ ብሰላም ይምለሰልና። ዝሓመሙ ብሕክምና ዘለዉ ድማ ምሕረት የውርደልና። ሓውዮም ናብ ቤቶምን ናብ ስድራ ቤቶምን ዝጥርነፉሉን ዝእከቡሉን ግዜ ይሃበና። ኣሜን። ኩሉ ብስደት ዘሎ ኤርትራዊ ከኣ ናብ ሃገሩ ተመሊሱ ከም ድላዩ ነዚ ምዉቕ ዝኾነ በዓልን ብሓፈሻ ኩሉ ህይወቱን ኣብ ምስትምቓርን ዘምጽእ ግዜ ይሃበና። ኣሜን። ርሑስ በዓል ናጽነት። ኣሜን። ክብረት ሃበልና፣ የቐንየልና ማማ ገነት። ተሓጒስና። ኣሜን። ሓቂ ሎማዓንቲ እዚ ክቡር በዓል እዚ ምስ ማማ ገነተይ ምውዓልና ብጣዕሚ እዩ ዘሐጉሰና። ክብሪ እውን ይስምዓና ማማ ገነተይ ምሳኺ ምውዓልና፣ ኣዚና ኢና ሕጉሳት። ኣሜን። ጥዕምቲ ቡን፣ ጥዕምቲ ቡን። በዓል ሳምሶም ተኪኤ። በዓል ሳምሶም ተኪኤ፣ በዓል ሙሴ፣ ኩላትና ሓደ ስድራ ኢና፣ ኣቦታትና ኣብዚ ስለ ዝሰርሑ። ናይ ነዊሕ ግዜ ናይ ምድረ ባቡር ታሪኻዊ እዩ እዚ ቦታ። ናይ ነዊሕ ፍቕሪ፣ ናይ ነዊሕ ሕውነት እዩ ዘለና። ኣዝዩ መሳጢ፣ ብኹሉ ከሲብኪ ከማን ማገነት። በዚ ብመዓስከር ምስ መጋድልትኺ፣ በዚ ምስ መተዓብይትኺ፣ ብኔው ብሱዳን ምስ ሱዳናውያን ብዙሕ ዲፕሎማሲ ኢኺ መስሪትኪ ኣብ ኩሉ ከባቢታት። ንኹሉ ርእየ፣ ንኣሽቱ ኣሕዋተይ ዘይረኣይዎ ኣነ ርእየዮ። ኣምላኽ ኣመስግኖ። ንኣሽቱ ኣሕዋተይ ርእዮሞ እንተዝኾኑ ደስ ምበለኒ። ብኸምኡ ኢኻ እቲ ርዝነት ናይቲ ናጽነት። እቲ ናጽነት ከኣ ብሓቂ ብትኽክል፣ እቲ ናጽነት እቶም ዝወፈሩ ኩሎም ክምለሱ ይክእሉን እዮም። ሓቂ ዘረባ፣ እዚ ናጽነት እዚ እውን ኣይምስተማቐርናዮን ነርና፣ ንሳቶም እንተዘይስውኡ፣ ንሳቶም ከም ሽምዓ እንተዘየብሉ። ወዲ 14 እዩ ወፂኡ። ብንእሽተዩ። ኣብ 80ን ታሽሙ፣ ኣብ ሻድሻይ ወራር ተሰዊኡ። ሻድሻይ ወራር፣ እወ። ናጽነት፣ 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 ናጽነት የኽብረት። ናጽነት፣ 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 ጥዕምቲ ቡን። ናጽነት። የቐንየልና ሄሉ ሓፍተይ። ናጽነት የኽብረት። ሄሉይ፣ ከም ቆጸራና፣ ቆጸራ ሽሮ ኣኺላ። ሽሮ። ኣጆኻ፣ እንታይ ገበረት ማማ ገነት ባዕለይ ክሰርሓላ እየ። እንታይ ገበርኪ? ተዕልልና እስኺ በኣ ኮፍ ኢልኪ። በቃ ጽቡቕ። በሊ ኣነ ኸኣ ንሽሮ ድምልከታ ዕላል ሒዘ እንመጻኹ። ክሓታ እየ ንማማ ገነት። ቅድምሲ እንታይ ድየ ክሓስብ ጸኒሐ? ምስቲ ኣብ ስደት ነዊሕ ዝገበረቶ፣ ብፍላይ ኣብ ሱዳን፣ ነዛ ስእሊ ምስ ረኣኹ፣ ኣብ ሱዳን ሽሮ ትረኽቢ ዶ ነይርኪ ማማ ገነት? መሊኡ። መሊኡ ዶ? ትፈትዊ ዲኺ ሽሮ? ቅድም ባበላ ኣሬ። ወይለ። መጀመርታ ሽሮ ትፈትዊ ዲኺ? ወይለ፣ ጻሕሊ ምስ ረኣኹ እኮ መስክር እኮ እዩ። ኣቕሓ እንድሪ ካብ ገዛ እኮ ብሩህ ነገር እዩ። እዋ፣ እዚኣ እሞ ካልእ ስራሕ እኳ እዩ። እዚኣ ቋንጣ ጦቕ ኣቢልካ ንእሽተይ ኣጥዕም ኣቢልካ እዚኣ ከዓ ካብኣ ስራሕ። ግደፊ መመሊስኪ ተርፍኒ የለ ሓፍተይ፣ ቋንጣ ኢለ ከዓ ከእዝዘኪ። ዓሽ፣ ዓሽ፣ ዓሽ። ጽቡቕ፣ ሽሮ ትፈትዊ ዶ ማማ ገነት? ብዙሕ ኣይኮንኩን እምበር በልዐ። ማራ ህላኺ ክትሰርሕያ ግን፣ ክሰርሓ ደስ ይብለኒ፣ ግን ክበልዓ ብዙሕ ኣይኮንኩን። ግን ጦቕ ኢኻ ተብልያ። ክሳብ ጎረባብቲ ትጽውዕ። ስጋብ ታሽሙ ተውጽእ እዚ። እዋ፣ ምልክታት ክሳብ ትገብር። ጽቡቕ፣ ጽቡቕ። ኣብ ሱዳን ከ? ኣብ ግዜ ስደት ኣብ ዝነበርኩሉ እዋን ማዕረ ክንደይ ትናፍቕያ ነርኪ? ብቐረባ ክትረኽቢ ትኽእሊ ነርኪ ዶ? ኣሎ ዶ ኣብ ሱዳን? ኩሉ? የምጽኦም ነይሮም ኤርትራውያን ኣሕዋትና ይሽቅጡ ነይሮም ሽሮ፣ በርበረ፣ ኤኮ። ቅመም። ካብኦም ከይድና ኢና ዴብ ንገዝእ። ድሉው ማለት እዩ፣ ዝተዳለወ። ድሉው ተጣሕነ። እዋ። ድሉው። ጽቡቕ። ሱዳናውያን ክፈትዎ ዶ ነይረን ሽሮ? ኣይፈልጦ ወሪዶ። ናይ ጎረቤት ማለት እዩ። ሰሪሕኪ ይበልዑ። ይበልዑ። እዋ፣ ምሳኻ ምስ ረኣዩ የድንቓ ዶ? እስከ የድንቓ ዶ? ፍትዋ። ምኽንያቱ ጋሻ ኩሉ ግዜ ሓድሽ ነገር ናይ ትማሊ ገለ ክፍትን በዓል ክጥዕም ሓበሽ እንዳበሉ። ዳይ ዝብሎ። ዳይ ዝብሎ። ናይ ሓበሻ እንዳበሉ። ናይ ሓበሻ ሽሮ። ህዉኻት። ኩሉ ኣይነጽሐን። በቃ፣ ኩላ ተዳልያ። ማማ ገነት ድውል ኣቢልኪ ግዜ ጸቢቑልና ኣሎ። ተማልኦለይ ከምታ ናይ ሓደ ግዜ ጥራሕ ክትብልና። በቃ። እዚኣ ብፍላይ እዞም ኣሬ ከምቲ ዓንተወይ ዝገለጽካዮ እዞም ኣብ ደገ ዘለዉ ኣሕዋትና ብብዝሒ እዮም ክድውልለን ጀሚሮም ዘለዉ ነዘን ሰለስተ የሕዋት። ብጣዕሚ። ምኽንያቱ ኩሉ ድልው እዩ፣ ወላ ሓንቲ ኣይድልየካን እዩ። ኮሚደረ ሽጉርቲ ይድልየካ፣ ጻዕዳ ሽጉርቲ ይድልየካ፣ ኩሉ ኣዳልየን እየን ገይረንኦ ዘለዋ። ብዓቢኡ እውን ዘይቲ እውን ኣይድልየካን እዩ ማማ ገነት። በቃ። በቃ። ኩሉ ቆጢብና ዘይትና። የእቲኻ ምሽራው ጥራሕ። ቆጢብና ዘይትና። ነታ ህዋኽሲ፣ እዋ፣ ኣብ ዝሓለፈ ኣብ ስቱድዮ ክትዕላ ንኸለኽን ሄሉ ሓፍተይ፣ ብዙሓት እዛ መደብ ምስ ተፈነወት ኣብታ ቦታ ዘዳለዋላ ከይደን፣ ሄሉ፣ ራሄል ሓፍተይ ዘላቶ፣ ያ ነታ መደብ ሓሊፋ። እዋ። መሳጢ ነይሩ። ራኪ ከይዳ ኣብዚ ከባቢ ዕዳጋ ሓሙስ እያ እታ ናይ ስእሊ ቦታ ነይራ። ኣዝዩ መሳጢ በቃ። ተኸታተልቲ ብጣዕሚ ፈትዮሞ፣ ቴሌፎን እንዳደወሉ ስደድልና። ሕጂ የሐጉሰካ እዩ። እቲ ምዝራብ፣ ምባል፣ ከምዚ ኣለኒ እቲ ትኽእሎ ምዝራብሲ ሓደ ጽቡቕ ነገር እዩ። መወዓውዒ ዘይቀልዓለም። ሰብ ካብ ደገ ዝመጽእ ነገራት ጥራሕ እንድዩ ለሚዱ ነይሩ፣ ኣሪ ሓወይ። እወ፣ ልክዕ። እዘን ናይ ሎሚ መንእሰያት ኣብ ዘለዋ ግን ካብ ውሽጢ ሃገር ዝፈረየ፣ እወ። ክገብራ ብፍላይ ዝበዝሕ እዋን ካብ ኢትዮጵያ እዩ ፈርዩ ዝስደድ ነይሩ። ብሓቂ። ክትርኢ ከለኻ፣ ሕጂ ካብ ውሽጢ ሃገርና ኮይኑ ዋላ እውን ንስደት ክኸይድ ምኽኣሉ የኹርዓካ። ነፊዐን እየን፣ ናይ ብሓቂ። ዲዛይነራትና ንፉዓት፣ ጀጋኑ። ምስጋና እየን። ብጣዕሚ። ከምዚ ዝጠቐስክዮ እዚ ንእሽተይ ወለዶ፣ በሊሕ ይብሉ። ልክዕ ኣብ ምርኩስ ናይቲ ዓቢ ኮይኑ ካብኡ ተመኪሩ ንሱ ኸኣ ዝሓሸ ህይወት ወይ ድማ ዝበለጸ ነገር ኣብ ምስራሕ ይርከብ ኣሎ። ድሕሪ ግዜ ኣነ ዝተሸርወት ሽሮ ከይትሸየጥ እዩ ስክፍታይ። ዝተሸርወት ሽሮ ከይትሸየጥ እዩ። ሄላ ሓፍተይ። ኣሪ ሓወይ። ሽሮ ጽቡቕ ኢኺ ተዳልውያ ዘለኺ። ተመስርሕያ ኣለኺ ማለት እዩ። እወ። ነታ ዝተዳለወት ሽሮስ ተመስርሕያ ኣለኺ። ተዳልውያ ኣለኺስ። እዚኣ ደኣ ኣሪ ሓወይ። ድልውቲ ሽሮ እያ ብሓቂ። ከመይ ረኺብካያ ሄሎ ሓፍተይ? ሽሮ ክትፈትው ዶ? ዋ፣ ሽሮ ዘይፈቱ ሰብ ኣሎ ድዩ? እሰይ። ጣቕ ክትብል ከላ። ኣበየናይ እዋን ሽሮ ትፈትውያ? እስከ ወቕቲ፣ ብወቕቲ ክንዛረብ። ኣብ ቁሪ ግዜ። እኮ። ማይ ቀጥ ኮይኑ ፍሉጥ እንድዩ፣ ኣቢልካ ኣብ ጽላል ጾም ከኣ ከይሓዝካ ግድን ኢኻ እንድሕር ትገብራ ወጺኻ። እወ፣ ኣብ ጾም ግድን። ኣብ ጾም ግድን ኢኻ ትገብራ። ኣብ ቁሪ ግዜ ከኣ በቃ ከምዚኣ ኢላ ጦቕ ኢላ፣ ብፍላይ ከኣ ሓድሽ እንጀራ ክትስንክት ከለኻ ከኣ በቃ ምስኣ ዘላ ጣዕሚ ክገልጸልካ ኣይክእልን እየ፣ ኣሪ ሓወይ። ንስኻ ኸ ከመይ ኢኻ? ሽሮ ፈትዋ እየ ኣዝየ ከኣ። ጣቕ ዝበለት፣ ብፍላይ ከምዚኣ ናይ ጻሕሊ ሽሮ እንተረኺበ፣ ሎሚ እኮ ዳርጋ ናብ ድስቲ እንዳማዕበለ ከይዱ እቲ ግዜ ቁሩብ ካብ ጻሕሊ ይፈላልየና ኣሎ ሓቂ ሓይሽ። እምበር ብጻሕሊ ዝተሰርሐት ሽሮ እንድሕር ተረኺባ፣ ኣዝየ ሽሮ ዝፈቱ፣ ሄሎ ሓፍተይ። ንህለትካ በል ብጻሕሊ ዝተዳለወ። ኣይሙኖን ኢኻ ያኸ። እንታይ? እኮ ጠረቕረቕ ክትብል ከላ እዚኣ፣ እዚኣ፣ እዚኣ እታ ፎርማ ርአ። እኮ፣ እዛ ሰላጣ ከኣ ኣለና። እዚኣ ቀሪባ እያ፣ ሰላጣ እውን ክትገብር እየ ከዳልወልኩም እየ፣ ኣሪ ሓወይ። መባልዕቲ ምስዚኣ። ማማ ገነተይ፣ እስከ ብኣግርሞት እንዲኺ ክትዕዘብያ ዘለኺ። ካብታ ናይ ቅድሚ ሕጂ ሽሮ፣ ማለት ብኹሉ መስርሓት ሓሊፋ ትመጽእ። እስከ ሄሎ ሓፍተይ፣ እታ ኣልዕል ኣብልያ ሞታ ምኾስ፣ ሓንሳ ክትዕዘባ ማማ ገነት። ከመይ ረኺብክያ? ትፍለ ኢልኪ ዶ ሓሲብኪ ጸኒሕኪ? ዋይ፣ እንታይ ትፍለ ትኸውን ዶ ክትብሊ ጸኒሕኪ? ኣነ ብውሽጠይ ከምኣ እንዲ ከም ጸኒሐ፣ ግን ዋላ ፍሉይነት ኣይረኸብኩን። ብጣዕሚ ጽቡቕ። ዋይ፣ ኣፍናን ካማይ መላእና። ሄላ ሓፍተይ፣ ጨው ከለዎ ዶ ጨው ትገብረሉ ኢኻ ብላዕሊ? ቀሪባ። ኩሉ ተዳልዩ ኣብ ጨው ኣለዎ። እወ፣ ናቱ ኣለዎ። ከምዚ መጠነኛ ዝኾነ ጨው ኣለዎ። እቲ ብጣዕሚ ዝፈቱ ሰብ ከዓ እንዳወሰኸ ይኸይድ ማለት እዩ። ጽቡቕ፣ ሕራይ። እስከ እታ ባኮ ከዓ እሞ ከነዋዓውዕ ከዓ ኣለና እኮ ኢለ። ዮናን ድሉው ሽሮ። ዮናን ድሉው ሽሮ። ትሕዝቶ ኣብኣ ኣለዋ። ኣብኣ ደለዉ ትሕዝቶ ርኣ ሕጂ። ርኢኺ ማማ ገነት ሕጂ ከነንብበን እስከ ብሓንሳእ ኮይና። ዓተር፣ ጨና ኣዳም፣ ጻዕዳ ሽጉርቲ፣ ሰሰግ፣ በርበረ፣ ጨው፣ ኮሚደረ፣ ሽጉርቲ ቀይሕ፣ ጉዕ በርበረ፣ ዘይቲ ስምስም። ንእሽተይ እንታይ ተሪፋቶ? ጥሕንቲ ቋንጣ ጥራሕ ደይገበሩላ። ሓነን ኣቢሎማ። እዋ። ዘይቲ ከዓ ኖርማል ዘይቲ ይኮነ። ዋ፣ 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 ዘይቲ ስምስም እዩ። ዘይቲ ስምስም። ዘይቲ ብጣዕሚ ስምስም እዩ። ንጥዕና ኣዝዩ ሓጋዚ። ኣዝዩ ተመራጺ ብኹሉ ዝኾነ እኮ ርኢኻ፣ ብጣዕሚ ጽቡቕ። ሜድ ኢን ኤሪትሪያ። የሐጉሰካ ከምዚ ሜድ ኢን ኤሪትሪያ ክትርኢ ከለኻ። ዓሽ፣ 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 ዓሽ። ብጣዕሚ፣ ብጣዕሚ፣ ብጣዕሚ ኣዝዩ መሳጢ። ጽቡቕ። ዝያዳ ነቲ ኣድራሻ ዝምልከት፣ ብፍላይ ኣብታ ዝተዳለወት መደብ እውን ኣሎ እንዲ። ኣብዚ እውን ኣድራሻ ንምውካስ ጂሜል ኣሎ፣ ቁጽሪ ቴሌፎን ኣሎ። እዛ ታሕተይቲ። እህል በህል። እዋ። ኣይ። ብጣዕሚ ጽቡቕ። ወይለይ፣ ወይለይ፣ ወይለይ። ሓድሽ እዩ ድመጽእ ዘሎ። ሕጂ ኸኣ ድሮ ሰላጣ ኣርኪባ። ሰላጣ። ኣንተ ሓፍተይ፣ ኩላ እምበር ኣረኻኺብክላ? ኣሽ። ነድክመኪ መታን ለሚን እንተኾይኑ ጽቡቕ ነይሩ ተመራጺ። ሕራይ፣ ሕራይ፣ ሕራይ ወገናት። ዋ፣ እ? ሓፍ ሓፍ ኣቢልና ሰይ፣ ሰይ፣ ግን ሰይ፣ ይቕሬታ። ሰይ፣ ሰይ። ናይ ብሓቂ ኣዴና ገነት ኣዝያ ምቕልልቲ፣ ተቐባሊት ጋሻ። ሓቂ። ታሪኻዊት ዘይቀልዓለም። ዕድመን ጥዕናን ይሃበን ነዘን ጀጋኑ ኣዴታትና። ኣሜን። ልዕሊ ኩሉ ኸዓ ቃንዛኣ ይስምዓካ። ምስ ቃንዛኣ ከምዚ ኢላ ነዊሕ ዓመታት ምኻዳ፣ ተሓቦ። ነቲ ቃንዛኣ ሓቢኣ እውን ዋላ ሓንቲ ከም ዘየጋጠማ፣ እቲ ሕብረተሰብ ናይ ኤርትራ ኢዱ ከም ዘይህብ ኢኻ በዚ ኣጋጣሚ እዚ ክትርዳእ ትኽእል ሓቂ ዘረባ። ምኽንያቱ ኖንዶ እዚ ኣጋጢምካስ ከምቲ ቀዲምና ዝበልናዮ ንእሽተይ ቃንዛ እውን ማዕረ ክንደይ እዩ በሰላ ዝገድፈልካ ንፈልጥ ኢና። ንሳ ግን ላዕልን ታሕትን ክሳብ ሕጂ እሞ ኸዓ ሰለስተ ቆልዑት ምስኣ ሒዛ ተዕብላ። ስለዚስ ካብ ዝዓቢ ናይ ኣዴታት ጅግንነት እንታይ ክህሉ ይኽእል ኢልካ ትግምት? ዘይቀልዓለም፣ ዘይቀልዓለም። ንኹለን ኤርትራውያን ኣዴታት ኣብ ዘለኽንኦ ርሑስ በዓል ናጽነት መበል 34 ዓመት። ጀጋኑ ኣዴታትና፣ ሳላኽን ዝተሳእነ ነገር የለን። ኩሉ ነገር ተወሪሱ። ክብረት ሃበልና፣ ዕድመን ጥዕናን ይሃብክን ኣብ ዘለኽንኦ ንኹልኽን። ርሑስ በዓል ናጽነት። ሄሉ ሓፍተይ ሽሮ ክትወርድ እያ። ወይለይ፣ ከውርዳ እየ ሕጂ። ወይለይ፣ ወይለይ። ንቐደም በሉ፣ ከምዛ ከማይ ኣፍኩም ማይ መሊኣ ኣላ። ናይ ሄሉ ሓፍተይ ሽሮ ጠቕ ኢላ ዛዚማ። እኮ። ዋይ ድምፂ፣ ድምፂ ስምዒ፣ ድምፂ ስምዒ፣ ሓንሳእ ከስተማቕራ እስከ ዘርኢ። ስምዓካ ዶ ኣሎ? ሄሉ ሓፍተይ ኢድኪ ዶ ኣየንደደትክን? ኣየንደደትንን። ለሚደዮ እንዴ። መርሓባ፣ መርሓባ። ሕራይ። እሺ፣ ኣቸቶ ኣብያ፣ ኣብዚኣ? ኣብኣ ከፊትካ። ኣብዚኣ። እኮ። ከይተመሳሕካ ኸዓ መጺኻ ኢልካና ኸዓ። ዋ። ዋ፣ ናይ ማማ ገነት ሽሮ ከመይ ኣድቨርታይዝመንት ድዩ ውዒሉ ካብ ንግሆ? ሄሉ ብቴሌፎን። ደዊለ ቡንን ምሳሕን ኣይትመሳሕ። ምሳሕ ቡን ምሳና። ኣይትስተይ ኢለ። ቡን ምሳና ተባሂለ። ሓቃኒ በቐዳማይ እንታይ ይኸውን ክኾነልካ። ልክዕ፣ ኣብ ዝሓለፈት ከኣ እታ ዝነበረት መደብ ኣጋጣሚና ስለ ዘይነበርኩ ብመገሻ ኣዕሊለና ነይረን። ብጣዕሚ ተመሲጠ። እንቋዕ ከኣ ኣርከብኩ ብዛ ካልኣይቲ መደብ። ካልኣይቲ። እንቋዕሲ ተላለኹ ምሳኺ ማማ ገነተይ። ዘይቀልዓለም። እንቋዕ ሓለፈትካ ዝወደይ። ዋ። ንሕና ከኣ ተሓጒስና እምበር ጽቡቕ ኣዕሊልካና። ማማ ገነተይ። ኣሪ ከምዚኣ እያ፣ የጽምወካ፣ ኣይብለካ፣ ስንኻ ይኽደነካ። ጽቡቕ እንዲ። የነቓ። ብፍላይ ድማ እቲ ምውርራስ ዝበሃል ኣብ ኩሉ ቤት ትምህርታት ዝግበር ብጣዕሚ እኮ ብርጭቕ ኣይበላዕክን። ደሓን፣ ደሓር ደኣ ቀስ ኢልና ክንተሓሳሰብ ኢና እምበር ሄሉ፣ ናይ ብርጭቕ እዘን ኩለን እንዳሓለፋኺ። ናይ ብርጭቕ ምልእቲ እየ ደልየ ኢለካ እየ። ወይለይ፣ ለካ ክእዝዝዎ ካብ ጋሕቴላይ ክእዝዝ ኣለኒ እባ። ተሰማሚዕና ምሽ? ተሰማሚዕና፣ ተረዳዲእና። መኪና ክእዝዝ እየ ደይበልካ፣ ረሲዕካ። ዋ፣ ባዕልኻ ዘምጻኻያ። ዋ። ፈርቃ ገዛ እያ ትመጽእ ጽባሕ። በቃ፣ በዚኣ ብፈሮ በዚኣ ክንደና ትኣቱ። ንእውደካ ኢና። ቅድም ኣብዚኣ ናባኻ ኣራጊፍና፣ ድሓር ብቐጥታ ናብዞም ካሜራማን ናብ ሄሉን ኢና ፋሕ ከነብሎ። ኣጆኺ ሄሉ ሓፍተይ። ኣይትርስዓ እዚኣ ኣሬ። ማይ ኣይትህልኹን ኢኹም። ሕራይ፣ ጽቡቕ። ዋይ፣ ተዛዚማ ኣላ፣ ንቐደም። በሉ፣ ዝኸበርኩም ዝኸበርክን ተኸታተልቲ፣ ከምዚ ትዕዘብዎ ዘለኹም ኩሉ ነገር ኣብ ምዝዛም በጺሑ ኣሎ። ሄሉ ሓፍተይ፣ እንታይ እንታይ ኢኺ ጌርክላ ዘለኺ? መቸም ኩሉ ተዓዚብናዮ እንዲና፣ ግን ምናልባሽ ዝተረፈ ከይህሉ። ነዛ ሰላጣ ድያ ዋላ ነተን እያ? ነዛ ሰላጣ ከይረኣና ክገለ ዝወሰስከሉ ቀመም ከይህሉ። በቃ፣ እዘን ክትርእየን ዝጸናሕካ እየን ኣሪ ሓወይ። ጉዕ፣ ሽጉርቲ፣ ኮሚደረ፣ ለሚንን ኣቸቶን ገይረ ኣለኹ። ትፈትዉ ዶ ኸ? ኣሕምልቲ ትፈትዉ ዶ ሄሉ ሓፍተይ? ብጣዕሚ። ካብ ስጋስ ኣሕምልቲ ዶ እዚ ቅርጺ እዚ ደኣ ኣበየን መጺኡ ትብሎ? እዚ እናበልክ ዘረባ። ኣሪ ሓወይ። ሸጥ። እዚ ኩሉ እናበላዕኩ ደኣ ምተነፋሕኩ ነይረ፣ ሓቂ ዘረባ። ርኢኺ ዶ ማማ ገነተይ? ልክዕ ከምዛ ናይ መንጫዕጫዕታ ምሻላ ፋውንቴን ክሳይ ድገብሮ ኣብዛ ማእከል ጉዕ ገይራትላ ረኣይ። ኣሬዋ ኣይተጋንን በጃኻ። ሓፍተይ፣ ሓቂ ሓይሽ ካብ ጉዕ ማይ ዶ ይወጽእ ኮይኑ እምበር ከምዛ መንጫዕጫዕታ ምወጸ። እቲ ዓይኒ እንታይ ድራራ እኮ እዩ። ከምዚ ኣዴታትና ትብሎ ዓይኒ እንታይ ድራራ። እዋይ፣ ሄሎ ሓፍተይ፣ የቐንየልና፣ የቐንየልና፣ ክብረት ሃበልና። ካብ ክሽነ ኣተ ባዕለይ ካብ መሶብ ኣምፅእዮ። ማማ ገነተይ። መዓስ እዩ ዝንገድ ፈሮብያ? ጨርቆስ። ወዲና። ባዕለይ። ዋ፣ ተዓጣቒት። ቀሲንኪ ማማ ገነት ባዕለይ። ባዕላ ኣላ። ሕራይ። ሕራይ፣ ክብረት ጽቡቕ። ሃበለይ ዘመደይ። ንቐደም፣ ንቐደም፣ ንቐደም የቐንየልና ሄሎ ሓፍተይ፣ ክብረት ሃበልና። ኣዚና ነመስግነኪ። ኩላ ተዳልያ እያ። ጨው ጥራሕ። ሕራይ፣ ጨው ድልው ኣሎ። ናቱ እውን ጨው ስለ ዘለዎ ቅድም ክንጥዕም። እወ፣ ነዛ ሰላጣ ዶ? ሰላጣ፣ እወ። ኦኬ። ሕራይ። በቃ፣ ፎርማን ገለን ሪኢኻ? ወሕረካት። ፌኮ ትመስል እዛ ኮሚደረ ሪኢኻ ድማ። ከመይ ገይራ መቲራ? ከምዛ ፌኮ እኮ እያ ሰለስተ። ፌኮ ከዓ ትፈልጦ ኢኻ። ዚግዛግ ፌኮ። ምሽ ኣብ ሰለስተ ንጓለይ ከተትሕዘላ ከለኻ ሰለስተ። ዙርያ ሕጂ። እዘን ደቅና ክትሪአን ከለኻ። ባሽ። ጽቡቕ እዩ። ዓይኒ እንታይ ድራረባ እያ። ጽቡቕ። ኣይ፣ ላዕፍቲ። ማማ ገነተይ ባዕልኽ ክትጸብሕዮ እንዲ ዝግባእ፣ ተኾነ ግን ከተዕርፊ ስለ ዘለኪ ሎማዓንቲ ባዕለይ ክጸብሓ። ሕራይ፣ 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 ክንባርኻ። ርሑስ በዓል ይግበረልና ንመላእ ህዝቢ ኤርትራ፣ ኣብ ውሽጢ ሃገርና ወጻእን ዘሎ። ዓመተ ሰላም፣ ዓመተ ራህዋ፣ ዓመተ ምትሕቑቓፍ። ኣሜን። ኣሜን። ሕጂ ኸኣ ክባርኽ። ዋይ፣ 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 ዋይ። ዋ፣ ዋ፣ ማማ ገነተይ፣ መርሓባ፣ መርሓባ፣ መርሓባ። ክብረት ይሃብካ። ኣሜን፣ ኣሜን፣ ኣሜን። ሄላ ሓፍተይ፣ ሄላ ሓፍተይ። ግነኪ ርሕዊ ብላዕ፣ ብላዕ፣ ማማ ገነተይ። ቅድም ማማ ብልዒ። ገነት ባዕላ ክትምርቐልና፣ ባዕላ እያ ትፍልማ፣ ባዕላ እያ ተርሕዋ። ኣባኺ እስከ። ስም ስላሴ። ኣረ፣ ኣሜን፣ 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 ኣሜን። እስከ ብሽሮ ጀምር ማማ ገነተይ። እስከ ብልያ። እሰይ። ሰላጣ ደድሕሪያ። ዋ። ዋይ፣ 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 ንሄሉ ክደግማ። ሄሉ ሓፍተይ ድገም፣ ድገም፣ ዳሃረም እኮ ደግም እንዳበላ እንዴ ንዓይና ናዘና ኣዴታትና እኮ። እሺ። እዚ ጓለይ ከዓ ክደግመኪ፣ ጡብ ኣዴኺ። ዋይ። ከምኡ እዩ ዝበሃል። ሕራይ እሺ። መኣዲ ናይ ብሓቂ ሓንቲ ይኮነትን ጡብ ኣዴኺ። ጠቢኺ ከዓ ዓቢኺ። እሺ። እዚ ዘዕብየና መኣዲ፣ መኣዲ ገዛና። ከምኣ ትብል ደርፊ ምሽ ኣላ? ድምፃዊ ሳሚ። ናይ ሳሙኤል፣ ሳሚ ብርሃነ። ኣዲምካ ኣለኻ? ደሓን። ምትእኽኻብ ናይ ስድራ ቤት፣ እዚ እዩ ኸዓ ትናፍቖ ዘይቀልዓለም፣ እ? መሶብና። መሶብና። መኣድና ሓንቲ። መኣድና ክቢ፣ ሳዕስዒትና ክቢ፣ ዓውድና ክቢ። ኩሉ። እንቋዕሲ ነዚ ዋይ ራስከ። መገለተይ ቀዲማትኒ። መኣዲ፣ መኣዲ፣ መኣዲ ገዛና። ኣዝዩ ብሉጽ ስራሕ እዩ ተሰሪሕላ ወይ ድማ ተዘይምላ ሳሚ ብርሃነ። ከም ወላዲት ኣደ ትጸግብ ዘይመስላ ተዓጣቒት ኣደ። ሓቂ። ኣደ፣ ኩሉ ግዜ ንነብሳ ገዲፋ ንዓኻ ጥራይ እታ እንዳኮለሰት ንዓባ ብላዕ እንዳወሰኸት ዋላ ይኣኽለና ኢልካ ኣዴታትና ብዘይ ቀልዓለም ትጸግብ ኣይመስላን። ብትኽክል፣ ትጸግብ ኣይመስላን። ዝኣኽለካ ዝጸገብካ ኣይመስላን። እማ ገነት እየ ስኽብለ እየ። ዋው። ጽንሕኒ ኢለ ንካሜራ ማናሲ። ዋዕ። ብድድ ኢለ እስከ ንነጋ ሓወይ። ሳይዝ እንደ ኤስ ገይረ ጸኒሐ። ኣስኒሽካ? እወ፣ ኤስ ገይረ ብናትካ ዓቂነ ሄላ ሃፍቲ። ኤም ቀይራ። ኤም። ኤም ወላ ኤል? ኖ፣ ኖ፣ ኤል። ላርጅ። ኤም፣ ደሓን፣ ላርጅ ብጣዕሚ። ነጊተይ ወለሎ። እቶም ካሜራማናት ትሪኦም ዘለኻ ማማ ገነተይ፣ በቃ እዚ መደብ እዚ ብጽፉፍ ናብ ተዓዘብቲ ንኽበጽሕ ኩሉ ግዜ ኣብ ጎንና እግርና እንዳኸዱ እንዳጎየዩ ከምዚ ኢሎም ትኽብ ኢሎም ሙሉእ መዓልቲ እዮም ዝውዕሉ። ኩሉ ግዜ ኢና ነመስግኖም። ኣርኣያ ዝኾኑ መንእሰያት እዮም። ጀጋኑ። ናይ ስራሕ ኣብነት እዮም እውን ብዓብዩ እውን። ጠባዮም፣ ዓቕሎም፣ ትዕግስቶም። ብሓቂ። ኣሜን። ጥዕና ሃቦም። እዚኣ ኸዓ ንቤንጂ ሓወይ። ሃቦም። እዚኣ ኸዓ ንቤንጂ ሓወይ፣ ነጋ ሓወይ ኣኸዲሰ እንዴ። እዚኣ ኸዓ ንቤንጂተይ። መርሓባ። ዋ፣ ኖ፣ ኖ፣ ኣሎ ኣካያዲ ስራሕ ከኣ ሄሪ ሓወይ፣ መንእሰይ ኮርዒዳ። ሄሪ ሓወይ ኮርዒዳ ዘይብሉ ዕዳ። እዚኣ ኸኣ ንሄሪ ናይ ኣካያዲ ስራሕና ኮለል ክብል። ሄሪ ፀሓይ ይብል፣ ንፋስ ኣይብል። ሄሪ ሓወይ ከኣ እዚኣ ናባኻ ኸኣ። ሄሪተይ፣ ሄሪተይ፣ ሄሪተይ። ኣውቲስታ ደሓን ኣኽለኒ ኢልኒ ሕጂ። እዋ። ባዕሉ ኢደ ኮለስከያ ከይብሉኒ ኣኽለኒ ኢልኒ። ቀስ ኢለ ክበልዕ ኢሉ ኣውቲስታ። ሕምባሻ፣ ሕምባሻ ሕምባሻ ጸኒሑ። ከኣ መሊእዋ። ሕምባሻ ክበልዕ ጸኒሑ። ሕምባሻ፣ ዕፉን፣ ብርጭቕ። ኣብ ርእሲ ርእሲ ተደራሪብዎም ማማ ገነተይ። ድሓር ናይ የደ ወላዲት እንታይ ይገርመኒ ይህሉ ሓፍተይ? እቲ ኩሉ ጸጽቡቑ ንዓኻ ሂባስ ኣብ መወዳእታ ነተን ተረፍሳ ፈታፊታ ገለ ነቲ ዝተረፈ ነገር። ብኣኻ እንድያ ትዓግብ። ንዓኻ ምስ ኣብልዓትካ ናይ ንሳ ግድን ኸዓ ከርሳ ውላድካ ዝጸገበ ምስ ኣጽገብካ ይመስላ። እኮ ክትጸግብ። ከብዳ ዝጸገበ ይመስላ። ናይ ብሓቂ። ጥዑም። የቐንየልና። ብርሃን ገዛ እያ። ብርሃን ገዛ እያ። ክብረት ሃበልና። ርሑስ በዓል ናጽነት ንመላእ ህዝቢ ኤርትራ ኣብ ዘለኹሞ። ኣሜን። ስለዚ ሳልሰይቲ ቡና ሰቲና መደብና ክንዓጹ ኢና። ኣብ መወዳእታ ዝኾነ ዝመሓላለፍ ናይ ዮሃና መልእኽቲ ድዩ ለበዋ ድዩ እንተለኪ ማማ ገነተይ? ተኸታተልና እውን ንውሕ ዝበለ ግዜ ሒዝናዮም ስለ ዘለና። ይቕሬታ፣ ኣብ መንጎ ማዕዲ ከነዛርበኪ ኢና። መላእ ህዝቢ ኤርትራ ኣብ ደገን ኣብ ዓድን ዘሎ ርሑስ በዓል ይኹን። ኣሜን። ንኹልኹም መናእሰይ ከኣ ሰላም ትኹን ኣብ ዝፋንኩም። ኣሜን። ኣምላክ ኣሜን። ይወድኣልኩም። ኣሜን። ኣሜን። ዕረፍቲ ግዜኹም ይምጻእ። ኣሜን። ኣሜን። ክብረት ሃበልና። ኣሜን። ካብዚ ዝዓቢ ነገር የለን። ከምቶም ዕረፍተይ ክትኣትዉ ኢሉ ጎይታ ንእስራኤላውያን ኣብ ዕረፍቶም እቶም ዝኣተዉ ኣትዮም፣ እቶም ዝተረፉ ተሪፎም እንድዮም። እቶም ተሪፍኩም ዘለኹም ከዓ ዕረፍቲ ይሃብኩም። ኣሜን። ኣሜን። ሰላም ኣብ ዝባንኩም ይስፈን። ኣሜን። ኣሜን። የቐንየልና። ክብረት ሃበልና። ንዓኺ ድማ ጥዕና ሃብኪ። ኣሜን። ኣብ ኩሉ ተካይድዮ እቲ ንጥፈታት ብሓፈሻ ሙሉእ ጥዕና ሂቡ። ኣሜን። ደቅኺ ድማ እዞም ተዕብዮም ዘለኺ ከዓ ኣብ መመረቕቶምን ኣብ መርዕኦምን ኣሜን። የዕጠቕኪ። ኣሜን። ንሕና እውን ኣለና ምሳኺ ኣብ ጎንኺ። ኣሜን። የቐንየልና። ኣዚና ኢና ነመስግነኪ። ክብረት ሃበልና። ኣሜን። ደጊምና ንኩሎም ተኸታተልትና ርሑስ በዓል ናጽነት መበል 34 ዓመት ይግበረልና። ኣሜን። ብሓበራ እንተሓቋቑፈሉ ዝገሸ ዝምለሰሉን ግዜ ከምጻልና እዩ። ዘይቀልዓለም ዮሃና ርሑስ በዓል ናጽነት። ሄሉ ሓፍተይ ብመንገዲ ከይተመሓላልፊ መልእኽቲ ንዓኺ ከዓ። ኣነ ኸዓ በዚ ግዜ እዚ መጀመርታ ንኽብርቲ ወላዲትና መማ ገነተይ እንቋዕ ናብዚ ክቡር በዓል እዚ ኣብጽሓና። ኣሜን። ኣብ ኩሉ ግዜ ከምቲ ዝበልናዮ ኣዲምና ኩሉ ግዜ ምሳኺ ኢና ኣብ ትደሊና ግዜ፣ ኣብ ጎንኺ ኢና ከም ደቅኺ ኮይና ክንሕብሕበኪ ምሳኺ ክሳብ ቀጻሊ ኣለና ኩሉ ግዜ ምሳኺ ኣለና። ኩላትና ኣባላት ህድሞና ነባሪት በዚ ኣጋጣሚ እዚ ቃል ክንኣትወልኪ ንፈቱ። ንመላእ ተኸታተልትና ኣብ ውሽጥን ኣብ ወጻእን ዝርከቡ ኸዓ እንቋዕ ናብዚ ክቡር በዓል እዚ ብሰላም ኣብጽሓና። ርሑስ ቅንያት በዓል ናጽነት ክንብለኩም ንፈቱ። የቐንየልና፣ ክብረት ሃበልና። ሰላም ንዓኹም። እኮ። ናጽነት ዓወት እያ፣ ሒዝካ ዘይትፍነው ዝኸበረት ህያብ፣ ሰላም ዘይትምኖ። ናጽነት ፈለግ እያ፣ ናይ ሰላም መሰረት፣ ፈላሚት ናይ ኩሉ፣ ናይ ስራሕ ኣብነት፣ ናይ ስራሕ ኣብነት። ናጽነት፣ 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 ናጽነት እያ ክብረት። ናጽነት፣ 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 ናጽነት እያ ክብረት። ናጽነት ሃገር እያ ሓቋፊት ኣደይ፣ ከም ፍቕሪ ወላዲ ህፃን ምስ ተወልደ። ናጽነት እያ ፍትሒ ሓቀኛ ሚዛን፣ ምክብባር እወ ዘይፈርስ ቃል ኪዳን። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ። ናጽነት እያ ሓይሊ መደላደሊ፣ ናጽነት ክብርቲ ዋጋኣ መስዋእቲ።